ሰላም ከመይ ትኾኑ ክቡራት ተኸታተልትና ከምቲ ልሙድ ከዓሎም መፂናኩም ኣለና ምስ ኣዝዩ ኣያናን ክቡር ጋሻናን ክኢላ ዶክተር ገብረ ወይ ከዓ ፕሮፌሰር ገብረ ናይ ስነ ቁጠባ ክእለት ዘለዎ በዓል ሞያ ኮይኑ ሎሚ ዓብይ ትምህርቲ ይኽበና ኣሕዋት ከምቲ ልሙድ ክሳብ መወዳእታ እዚ ቪድዮ ክትከታተልዎ ብክብሪ ንዕድን ስለዚ ንእሽተይ መሰጋገሪ ሙዚቃ ክገብርና ቋዕዳሓን መጻኹም again ዳግማይ ተመሊስናኩም ኣለና ፕሊስ ኣሕዋት ናብ ብዙሕ ንክበፅሕ ሸር እንተጌርኩሞ ተመራፂ እዩ ምክንያቱ ኣዝዩ ብሉፅ ዝኾነ ኣርእስቲ እዩ ክምህረና ፕሮፌሰር ቅድሚ ናብ ዝኾነ ምእታውና ንፕሮፌሰር ዕድል ክንቦ ኢና ማለት ኣብዚ ቻነል መጀመሪ እዩ ኣይኖ ብዙሓት ትፈልጥዎም ግን ኣበይ ፊልድ እዩ ዝምህረና ዘሎ ብትክክል እቲ ብቁዕ ዝብሎ ፊልድ ክሳብ ዝኾነ ባዕሉ ንነብሱ ከላልየና እዩ دكتور أنميت كونكا نابخا عدل كبكا اوكي ممهر يا غني الله ينتعد مي فايدة صراحة ممهر الناس لا زخونا سي نعم هارا زبولنا خيدي مهر مالتيو سلازس بخومينا خابزي مسينا زلنا سلاز مهارو تمهارو لو نمنسكي تاني اشتع مخاسكي كافلنا الكاني كم قبري ما تأذى الله خويا قلنا لي نتعدنا مالتي شي ما يقبر مسكال هابتي ناس يزبهال دحر بايتاي ودحرستاي كل جزء زي من البات تفتي محبراو ميديا تكاتلو سبات زارو بس لزخونه مالسي ترجمون الله مالتي بزح جزء بزعو تقسي كم إلى زحلف مالتي سلازي زي أي تصلوا واخم كم خبل كله ስለዚህ ካብ ገጠር የተረግሸ ብዙ ዘለኹ ማለት እዩ ስለዚህ እቲ ገጠር ዘሎ ወይ ከዓ ርሑቕ ከባቢታት ናይ ኤርትራ ዘለውን ሓደ መዓልቲ ኣብዚ ኣነ በፂሐ ዘለኹ በፂሐ ዝእል ምዃኑ ናብ መልእኽቲ እዩ ማለት እዩ እቲ ታሪክ ኣማፃፁ ገዲፍካ ማለት እዩ ዝኾነ ሕጂ ኣብ ሕቡራት መንግስታት ኣሜሪካ ኣብ ቨርጂንያ ቴክ ተባሃለ ዩኒቨርሲቲ ናይ ስነ ቁጠባ መምህር እየ ማለት እዩ ስለዚህ እዚ ናይ ሎሚ ኣርእስቲ ምስቲ ዝሰርሖ መዓልቲ ዝሰርሖ ማለት እዩ ክልተ ተኣሽሚዕ ዝብል ብዙሕ ግዜ ንስዕርኽተይ ማለት ጭርቃ እንዴት ብሎ ዋዛ ቁም ነገር ስራሕ ክልተ እዩ ዝኽፈል ሓደ ናይ ፅድቂ ሓደ ከዓ ናይ እንጀራ እዩ ዝብሎ ማለት እዩ ሕጂ እቲ ናይ እንጀራ እታ ምምሃር እያ በቃ መምህር ውዕል ልፍልፍ ዝዛረብ ማለት እዩ زم عد خاد عن توتر ولعنا خب سعن وعيدو ترى يبلع السقوق حما حرستاي سعن وعيدو ترى يبلع حرستاي إذا حيشمو سلذا خب تسعنا بزي ترى نخيد نرنا مترى خم مالتيو خم بالمالتي حوسي قلد مالتيو نكون نجري مالتيو مالسي شكل كا سريح خاسي وتوت مركب نبعنسي ፀጋይ ማለት እዩ ምክንያቱ ብመንፅር ናይ ኤርትራዊ ኩነታት ክትሪኦ ኣለካ ኤርትራዊ ኣብ ኤርትራ ምስ ጉልበቱ ምስ ዓቕሙ ምስ ክእለቱ ከሎ ክሰርሕ ኣይኽእልን ተሰርሐ ከዓ ሰሪሑ ክረክብ ኣይኽእልን ንካልኦት የገልግል ተዘይኮይኑ ማለት እዩ ስለዚ ብመንፅር ውሱ ክትሪኦ ከለካ ስራሕ ረኺብካ ሰሪሕካ መናባብሮካ ክትገብር ምኻል ንባዕሉ ዓብዪ ፀጋ ስለ ዝኾነ እዩ ኩሉ ግዜ ከዓ ዘለካ ማለት ክትስተባሃለሉ ስለ ዘለካ ከምኡ ይብል ማለት እዩ زيادة حنتيا تخلي تخان نايت صدق بلا مالتي تا نايت صدق بلا كانتا بزعما إرتران قد إرتران كا سرع فرق سرحيكم بحفشيو مالتيو مال سوزح جزيب ناي قد إرتران زح جزيب عقم يزق على كل نجار جبره سلازي سرحي كلته يزخوف له مالتيو ولا بزع أوفيسيون أبزيان له كمبيوتر ناي إرتران ناي سرح له زي وين ناي سرحي سرح له مالتيو حجي كومو ازول نتاي تقبر لها ناي صدق يقبر له خبل ناي ارترا غداي تخوينو ندحد سرحي كا تخوين خا نتاي ناي انجرا يقبر له ازولو نوصتاي مني اذا ناي لهم حجي حوس واسع حنت مستسرحي تخيد زعبعه
ካልኣይ ከዓ ኤርትራውያን ስለ ዝኾነ እቲ ቁጠባ ከዓ ምስ ፖለቲካ ተኣሳሰረ ስለ ዝኾነ ተታሓጀን ስለ ዝኸዳ ሕጂ ንክልቲአን ዝሓወሰት እያ ዛናኢሎም እሞ ሓደ በቲ ሓደ እቲ ስራሕ ይሰርሕ ኣለኹ በቲ ካልኣይ ከዓ እቲ ናይ ፅድቂ ይገብር ኣለኹመኒ የቀኒየለይ ነቲ ዝሃብካኒ ዝገበርካለይ ዕድመ ማለት እዩ መምህር ስለዚ በዚኣ ተኣክል እያ ባህላ እየ ነቲ መእተዊ ማለት እዩ ሚት ኮንካ ኣለካ ማለት እዩ ፕሮፌሰር ደኽንብለካ ዶክተር ዝመረፅካ ኢና ክንሽም እንታይ ነጥቢ ልዒልካ መሲልካ ዶክተር እቲ ቁጠባን እቲ ፖለቲካን ብሓንሳብ እዩ ዝኸይድ ፅቡቅ ትርእስቲ እስኪ ገለ በለና ካብ ተመኩሮካ ንእሽተይ ኣብኣ ቁጠባን ፖለቲካን ብሓንሳብ ይኸይድ ክበሃል ከሎ እዚ ንሕና ሕጂ ኣበይና ቅድሚ ናብቲ ትምህርትና ምእታውና ኣበይናይ ሽፍቲ ኢና ዘለና ሓይልና ኣብቲ ፖለቲካ ዲና ዘለናስ ወላ እቲ ቁጠባ ኣለና እዩ ከም ልምዲ ናብኻ ዶክተር باي ذا واي قبل يخاطبلن مالتي دكتور زبلن ونا يفطني ود حرستا لكم عندما دفعدم كل كوم لازم قبل يخاطبلني حجي انت مسلك مهمر قطبا بوليتيكا انت تحاجي يخيد انديو حجي انت انا نبل زم ناي قطبا مهراسي بدحري زقعر ናይ ፖለቲካ ሰብ ሲ ሓደ ስነ ቁጠባ ክኢል ኣሎ የሚብል ማለት እዩ እንታይ ማለት እዩ ሕጂ እቲ ናይ ፖለቲካ ሰብ ዝዛረቦ ዘሎ ሕጂ ኣብ ናይ ፖለቲካ ኣብ ናይ ቁጠባ ኣምር መሰረት ዝገበረ እዩ ስለዚ ሕጂ ከምኡ ኢና ንብል ማለት እዩ ስለዚ እንታይ እዩ ብካልእ ኣዘራርባ እቲ ቁጠባን እቲ ፖለቲካን ተኣሳሲሩ ዝኸይድ እዩ ማለት እዩ ድሓር ብሰፊሑ ክንዘራረበሉ ንኽእል ኢና ስለዚ ኣብ ናይ ኤርትራ ንድሕር ኣመፂና ቁጠባ ኣሎ ዲ ፖለቲካ ኣሎ ዲ ዝብል ሕቶ ክነልዕል ንኽእል ኢና ስለዚ ብመሰረቱ እዚ መሰረታዊ ዝኾነ ሕቶ እዩ እዚ መምህር ንምዃኑ ቁጠባ ኣሎ ዲ ንምዃኑ ፖለቲካ ኣሎ ዲ እንታይ ዓይነት ፖለቲካ ማለት ሕጂ ብሃገር ደረጃ ንዛረብ ስለ ዘለና ማለት እዩ ኤርትራ ከም ሃገር ንዛረብ ስለ ዘለና ሲ ብስሩዕ መገዲ ክንዛረበሉ ንኽእል ነገር ከሎ ዲ ምክንያቱ ቁጠባ ስቂሉ ኣብ ህዋ ኣይስራሕን ስለዚ ብዛዕባ ሃገራዊ ቁጠባ ክዛረብ ከለካ ሲ ሃገር ክትልሎ መሰረቱ ሕጂ ሃገር ክንብል ከለና እንታይ ማለትና እዩ ዝብል ሕቶ ከዓ ይመፅእ ማለት እዩ ሕጂ እቲ ፖለቲካ ስርዓት ሕጂ ምስኡ ተኣሳሲሩ ዝኸይድ ማለት እዩ ስለዚ ሲ ህዝቢ ኣብ ሓደ ከባቢ ዝነብር ህዝቢ ተኣኪቡ ጉዳይ ዝገብረሉ ማለት እዩ ከም ኣብ ሓደ ከባቢ ዝነብር ወዲ ሓደ ሃገር ድሓርቲ ሃገር እንታይ ከም ኣምር ክንዘራረበሉ ንኽእል ኢና ግን ተሰሪዑ ቁጠባዊ ንጥፈታት ኣካይዱ እቲ ቁጠባ ክንብል ከለና ከዓነ ኩሉ ማለት እዩ ምፍራይ ምህላኽ ምዝርጋሕ ኩሉ ተተሓሓዘ ስለ ዝኾነ ስለዚ እቲ ቁጠባ ስርዓት ናይቲ ዓዲ ሲ ብኸመይ እዩ ብኸመይ ኣቑሑት ዝፈርዩ ብኸመይ እዮም ከኒ ዝዝርግሑ ንመን ኢሎም እዮም ከዝፈርዩ ዝብል ሕቶ ኣሎ ማለት እዩ ክምለስ ዘለዎ ምክንያቱ ኣብ ሓደ ከባቢ ዝነብር ህዝቢ ብሓደ ሃገር ዝነብር ህዝቢ ብሓባር ክነብር ሓደ ካብ ዘኽእሎ ማለት እዩ ስለዚ ሰብ ስለ ዝኾነ ክነብር እንድሕዳ ኮይኑ ክምገብ ክበልዕ መሰረታዊ ጠለባት ኣሎ ማለት እዩ ክዕንገል ክኽእል ኣለዎ ዝባኑ ክኽደን ክኽእል ኣለዎ መፅለሊ ክረክብ ክኽእል ኣለዎ መሰረታዊ ዝበሃል ጠለባት እዮም እዚኣቶም እዚኦም ከዓኒ ኣብዚ ዘለናይ ዓለም ስቂሉ ዝመፁ ይኮኑን ክሰርሕ ኣለዎ ክሽቅል ኣለዎ ማለት እዩ ከፍርህ ክኽእል ኣለዎ ማለት እዩ ስለዚ ከፍሪ እንድሕዳ ኮይኑ ከዓኒ ንምፍራይ ዝኸውን ማለት መታን ከፍሪ ንዕኡ ዝኾኑ ከዓ መሰረታውያን ክማልኡ ዝግብኦም ነገራት ኣለዎ ማለት እዩ እቶም ንመፅኦም ኢና ዳሕራይ ማለት ምግቢ እንድሕዳ ክንዛረብ ኮይናስ ምግቢ ስቂል ኣይትፈርን እያ ከምዚ ወዲ ሓረስታይ ኢለካ እንዴ ሓረስታይ ሲ መሬት ሓሪሹ ዘሪኡ እኽሊ የፍሪ ክንብል ከለና ንማሕረስ ዝኸውን ናውቲ እቲ መሬት ንባዕሉ ማለት እዩ እቲ ጉልበት ናይቲ ሰብ ኩሉ እዚኣ ወሃሂዱ ሕጂ تا مكب تفرسين إذا كله زين نحرال لط رائع ما إذا تواديدو خاني بخمي ملك تواديدو سلازم زعبان حرش عم زارب نحب أخوي نحكي أنت عينت نحرش عميلا كم تحرستاي كم زين عدنا
ببعر دي زحرس وي بتراكتر دي زحرس انت عينت زرقي تقم انت عينت دغعي تقم انت عينت مريت يخزلو نسو ጥራሕ ዘይኮነ ነቲ ነተዓዲ ዘመሓድር ዘሎ ስርዓት ነዚኦም ከምዚኦም ኣቑሑት ተሓረስታይ ክረኽቦም መታን እንታይ ይገብር እቲ ቁሑት ምስ ፈረየኸኒ ብኸመይ እዩ ናብ ኣህለኽቲ ዝዝርጋሕ መን እንታይ የፍሪ ብኸመይ መልክዕ ዝብል እዚ ሕጂ ኩሉ ነዚ ዝገዝእ ስርዓት ሕጊ ኣሎ ማለት እዩ ስለዚ ስርዓት ሕጊ እዚ ኣብ ትሕቲ እዚ እቲ ህዝቢ ሕጂ ዝነብር ማለት እዩ ስለዚ መሰረቱ ሕጂስ ቁጠባ ከለና ድዩ ፖለቲካ ኣለና ዲ ክንብል ከለና ስርዓት ሕጊ ኣለና ዲ ዝብል ሕቶ እቲ ስርዓት ሕጊ ከዓ ዝኾነ ስርዓት ሕጊ ኣብ ሓደ ሃገር ካብቲ قوام نايت هاجر حجتو قوام كعني نهزبن نسرعة محدران أميرو زحز مالتي ناي كلتي زمدنا تاد زوسن مالتيو سلازي حجي إذا حجزي ندحد عزيل له بخمي جرم يمتم كالقط نزم نولهم زلنا بس لا درجة خطقبر زقب حقتات يخون خالقصي كما يجرو كاوس لازمنشو ندحد قوام ديال له ندي كجز زخل حق سرعتون يلا مالتي جزين نحد عزيل لخات هزبي بحدا خبابي ينبرو سلازلو حدا قطبا لو هاجراو قطبا لو ويك انا حدا هاجراو بوليتيكال لو وقت بلا يتقلني مالتي ስለዚህ ሕጂ ኣብ ኤርትራ እዚ ከምዚ ዓይነት ነገራት ሕጂ ሰብ ከስተባሃለሉ ዝግብኦ ስለዚ ብዛዕባ ቁጠባ ክንዛረብ ከለና መሰረቱ ነቅርቦ ዝግባአና እዚ እዩ ማለት እዩ ስለዚ ሓደ ብሓደ ክንኮዶ ኢና ግን መሰረቱ ክነስተባሃለሉ ዘለና እዚ ምዃኑ ቅድሚ ናብቲ ዝርዝር ናይ ለምስተምሮ ክንከይዳልና እሱ ስለዝኾነ ሕጂ ነዚኦም መን እዩ ዝገዝኦም ዝብል ሕቶ ማለት ኢና ሕጂ እቲ ክልተ ዓይነት ነገር ኣሎ ማለት እዩ ሕጂ ትቁጠባ እቲ ፖለቲካ ንብሎ ዘለና ማለት እዩ ስለዚ ሕጂ ቁጠባዊ ትካላት ፖለቲካዊ ትካላት ኣለዉ ሕጂ ናይ ክልቲኦም ዝምድና መን ዝብል ሕቶ እዩ ዝመፅእ ማለት እዩ ሕጂ ብመሰረቱ ንቁጠባዊ ትካላት ዝሰርሖም ፖለቲካዊ ትካላት እዮም ስለዚ ፖለቲካዊ ትካል እዩ ሕጂ ቁጠባዊ ትካል ዝሰርሕ ወይ ከዓኒ ቁጠባዊ ትካላት ንክህሉ መንፀፍ ዝህብ እቲ ፖለቲካዊ ባይታ ማለት እዩ ስለዚ ሕጂ ኣብ ኤርትራ ዘሎ ፖለቲካዊ ባይታ እንታይ እዩ ዝመስል ስለዚ ንዕኡ ዘንፀባርቕ ከዓኒ ናይ ቁጠባ ትካላት ከዓ ይህሉ ማለት እዩ እቲ ትካላት ክበሃል ከሎ ማለት ንህዝቢ ዘገልግል ድዩ ዘየገልግል ድዩ ኢልካ ክትዛረበሉ ትኽእል ኢኻ ግን ብመሰረቱ ቁጠባዊ ትካላት ኣብ ኤርትራ ዘሎ ሕጂ ዓማፂ በዝባዚ ኣግላሊ እዩ ማለት እዩ እዚ ከዓ ናይ ምንታይ ነፀብራቕ እዩ ናይቲ ፖለቲካዊ ባይታ ኩነታት እዩ እቲ ፖለቲካዊ ከዓ እንታይ ማለት እዩ ኣግላሊ እዩ ንባዕሉ ማለት እዩ ስለዚ ሓደ ግሩፕ ወይ ከዓ ሓደ ኣካል ወይ ከዓ ሓደ ሰብ ዝውንኖም ገባርን ሓዳግን መን እዞም ዓንተቦ ዝብልናዮም መን እንታይ ዝብል ዝውስን ሓደ ሰብ እዩ ማለት እዩ ስለዚ ናይ ውሕዳት ጉጅለ ወይ ሓደ ሰብ ዝውንኖ ማለት እዩ ስለዚ ሕጂ ብመሰረቱ እቲ ፖለቲካ ባይታ ኣግላሊ ስለዝኾነ ኣካባይ ስለዘይኮነ ወይ ከዓ ኣሳታፋይ ስለዘይኮነ ስለዚ ነዚ ከምዚ ዓይነት ፖለቲካ ባይታ ከገልግል ተባሂሉ ተሰርሐ ናይ ቁጠባ ባይታ ከዓ እንታይ እዩ ዓማፅን ኣግላልን በዝባዝን እዩ ማለት እዩ ስለዚ ሕጂ ዜጋታት ሰሪሖም ወፊሮም ዓትዮም ሰሪሖም ክረኽብሉ ዝኽእሉ ብናፃ ኣብዚ መሰሎም ክሰርሕሉ ዝኽእሉ ብናፃ ዓቕሞም ከዋፍርሉ ዝኽእሉ ባይታ ኣይፈጥርን እዩ ማለት እዩ ስለዚ ጥብ ዝበለት ናብ ጅባይ ዝብል ማለት እዩ መዝማዝ ዝኾነ ናይ ቁጠባ ትካላት ይሰርሕ እቲ ናይ ቁጠባ ትካላት ከዓኒ ካብ ህዝቢ እንዳበዝበዘ ነቲ ናይ ፖለቲካ ትካላት እዩ ሕጂ ዓቕሙ ዝህቦ ማለት እዩ ሕጂ እንታይ ይፈጥር ማለት እዩ ዕንክላል እዩ ዝፈጥር እዚ ሕጂ እዚ ቪሽየስ ሳይክል ይበሃል ማለት እዩ ስለዚ እዚ እንዳተደጋገፈ እዩ ሕጂ ኣብ ኤርትራ ዝሓለፈ 30 ዓመት ክኸይድ ፀኒሑ ስለዚ ሕጂ ኣብ መጨረሻ ባዶች ተሪፉ ማለት እዩ ስለዚ ሕጂስ ቁጠባ ኣሎ ዲልካስ ሕጂ ብዓይኒ መዕቀኒታት ናይ ንፈልጦም ቶም ማለት ናይ ስነ ቁጠባ ምሁራት ጥቀምሎም መዕቀኒታት ወሲድካሲ ንኤርትራስ ክትመዝና ትኽእል ዲኻ بعين بوليتيكا تنتون عند حكونكا أبي أخا خطقهم تزول حتى الله مالتي كلتي يعني كم زبلنا تواساسي وسلاز خير كعام نتو كنت عايز أجمع زقورو له مالتي سلاز حجي بزعبا أنت عينك نايك طبعا ميلادات على لوخن بالكلنا حجي بمنصر أمش أنا شاخن بلوس أزقب عنا نجار على بير تراد اللي نايك طبعا سرعة على لودي تبين ويز مالتي إن إحنا الله أنت عين السرعاتي
ዝብል በዚ መንፅር እዚ ክንንፀባርቆ ክንፍትን ኢና ማለት እዩ እቲ ኣፀጋም ዝገብሮ ናይ ኤርትራ ጉዳይ ከዓ ምስ እቲ ፖለቲካን ቁጠባን ተሓዋወሰ እዩ ንብሎ ዘለና እሱ ሓደ ካብቲ ሓደ ፈሊኻ ይትኽእል ብዛዕባ ቁጠባ ናይ ኤርትራ ክዛረብ ተኾንካሲ ብዛዕባ ፖለቲካ ናይ ኤርትራ ከይተዛረብካ ብዛዕባ ቁጠባ ኤርትራ ክዛረብ ኣይትኽእልን ኢኻ እንታይ እዩ ዝኸውን እንድሕር ከምኡ ፈቲንካ ማለት ታይሽም ዝኸውን ማለት እዩ ሓሳብ ጥራይ ዝኸውን ስቕኢልካ ማለት እዩ ብግብሪ ባይታ ዘየለ ባይታ ክትግበር ዘይኽእል ነገር ጥራይ ኢኻ ታይሽም ትኸይድ ማለት እዩ ነው ስለዚ ህልውይ ኮይኑ ኣብ ባይታ ክሰርሕ ዝኽእል ንኹነታት ናይ ኤርትራ ክገልፅ ዝኽእል እንድሕዳ ኮይኑ ነቲ መመኽነይታ ዝኸውን ከም ዝበልኮ ናይ ፖለቲካ ባይታ ናይ ቁጠባ ኩነታት ዝውስን ንብሎ ዘለና እቲ ኣብ ኤርትራ ዘሎ ናይ ቁጠባ ኩነታት ሕጂ መግለፂ እንታይ እዩ ኣብ ኤርትራ ዘሎ ናይ ፖለቲካ ኩነታት እዩ ማለት እዩ ስለዚ ሕጂ ንዕኡ ከይገለፅካ ብትክክል ትርጉምን እንታይነትን ነቲ ናይ ቁጠባ ኩነታት ኣብ ኤርትራ ዘሎ ክትገልፅ ኣይትኽእልን ኢኻ ማለት እዩ ስለዚ ዘይሩ ኩሉ ግዜ ናብኡ ኢኻ ትኸይድ ማለት ናብቲ ፖለቲካ ኢኻ ትኸይድ ማለት እዩ ጽبقتي يا داس ميت كبر دكتور الساعة نتبي كل ساعة إذا كلت نجر تحلالي خلينا نزخدا يا تارستي هجيت أنت حلالي خلينا نزخل تقول أنا حكا بروفيسور قبل كذا دكتور تسأليك بروفيسور ما مرت بلن سلازر لها بروفيسور دي الساعة نتبي زين كل ساعة مفلاين نسألنا نحن كم حبرة سب ولا بسدت كوينا نمنتهي حبرة سب أبزي كيف فوكس كيرنا زين مهرو اوكي كم يزبل كايت بايتا يلن ፖለቲካ እንተዘየሉ ቁጠባ ክስራሕ የለን ኣይክእልን እዩ እቶም ናይ ቁጠባ ክኢላታት ከዓ ነቲ ፖለቲካ እዮም ግን ክሰርሕዎ ዝኽእሉ እዚኦም ክልቲኦም ኣይመሓላለፉን እዮም ሕጂ እንታይ እቲ ዕላማ ናይዚ ቻነል ይብል ናይ ካልእ ቻነላት እስኪ ነቲ ሕብረተሰብ ጎስጓስ ንግበሮ ንምሃሮ እቲ ቁጠባ እውን እንታይ ይመስል ሕራይታ ዓድስ ንፅዕር ኣለና በቲ ኮይኑ በቲ ኦኬ ሓደ መዓልቲ ክንፈጥራ ኢና ክነምፅኣ ኢና ነቲ ዘለና ፀጋታት እንተተማሂርናን እንተፈሊጥናን كل انتاي تقطبا برودكشن انتاي نعانت انبوت ليك اتزلنا فريات كي كما يغيرنا هنتقومو انت زين فلت كوينا كبير صلوا دحراي داغماي نخاي مصانا داغماي نعتلا علنا زمدسي እንደገራها انا خاين مهرو نزبل علامه اي ابزي بزح ناي قطبا غسقاس نغبرول زلنا كم مهار الله سب كفلت الله مزلو عدي ستايل كوبي يخبر خلالو the way ناي اس قطبات فلطه دكتور كما يغبرلو زم كونغرس نري مالنا مالتي نتام كونغرس يام نتا قطبا نتا هاجر زمرحوا زلو داركا نسمم نتا ገንዘብ ዘሕልፈዋ نسمم نتا قطبا نخلو ናብቲን ዘብልዋ ዘሎ ስለዚ ንሱ ዘተኮረ ክሳብ ዝኾነ ርእስና ቴንክ ዩ ጽቡቕ መግለፂ ባይ ዘ ወይ ብዛዕባ እዚ ፍሉይ ናይ እዚ ክህልወና እዩ ኣብ ቀጻሊ ተዘይደኺምካ ክትምህረና ኣኻ ስለዚ ናብቱ ሸር ክገብረልካ ናብቲ ስክሪን ክንመጽእ ኢና ሕጂ ዶክተር اوكي هو حجتا كنستبهللا زلنا يقني لي مو ممر دحد بقى قبر مالت كل دحان دكتور ام زبلو عرفتي سلازخم عرفتي دكتور تبلن تقيلي خا مالتي انا بقى قبر زبلني ازفت مالتي بس خوانه ات زبلكايو ابا ابوتي مالتي مخنياتو انتايو بزعبا قطبان ኤርትራ ክንዛረብ ንድሕር ኮይናሲ ኤርትራ እንድናዘርና እታ ኤርትራ ትበሃል እውን ክትህሉ እንድዩ ዘለዋ ሕጂ ኤርትራ ክንብል ከለና እዛ ትሪእዋ ዘለኹም እዚኣ ብጂኦግራፊ ክትሪኣ ከለካ እዚኣ እታ ኤርትራ ማለት እያ ሕጂ መሬታ ባሕራ ኩሉ ዝሓዘ ማለት እዩ ስለዚ ብዓይነ ምዕባለ ክንዛረብ እንድሕዳ ኮይና ኣብዚ ንሪኦ ዘለና መሬትን ባሕርን ዘሎ ዕቁር ሃብቲ ፀጋ ሓደ ንምዕባለ ደራኺ ስለ ዝኾነ እንታይ ፀጋታት ኣለዋ ኢልካ ክርኢ ይከኣል እዩ ማለት እዩ ብሓፈሽኡ ግን ፀጋ ንበይኑ ቁጠባ ክፍጥር ስለ ዘይኽእል ህዝቢ ኸኒ እዚ ህዝቢ ኣብዚ ሃገር ንሪኣ ዘለና መሬት ዝነብር ዘሎ ህዝቢ ኣብ እንታይ ኩነታት እዩ ዘሎ እንታይ ኩነታቱ ምክንያቱ ሓደ ካብቶም ንቁጠባዊ ምዕባለ ደራኺ ከዓ ናይ ሰብ ሓይሊ ወይ ከዓኒ ጉልበት ስለ ዝኾነ ወይ ከዓ ሰብኣዊ ፀጋ ዝበሃል ስለ ዝኾነ ኩነታት ናይዞም ህዝቢ ኣብ እንታይ ደረጃ ኣሎ ዝብል ሕቶ እውን ክርኢ ስለ ዘለና ማለት እዩ በቲ ካልእ ከዓኒ ከም ህዝቢ ክንዛረብ እንድሕር ኮይንና ሓደ ህዝቢ እዩ ከብሎ ዝኽእል ነገር እንታይ እዩ ምክንያቱ ኤርትራ ኣብዝሓ ህዝቢ እዩ ዝተፈላለየ ደረጃ ምዕባለ ዘለዎ ናባብሮ ዘለዎ ቋንቋ ባህሊ ሃይማኖት ዘለዎ ህዝቢ እዩ ስለዚ ከም ህዝቢ ክንዛረበሉ እንድሕር ኮይንና መጥመር ገመዱ እንታይ እዩ ኣብ ምንታይ እዩ ዝጥመር ዝብል ሕቶ እውን ክንምልስ ስለ ዘለና ማለት እዩ ስለዚ እቲ ሕግን ስርዓትን ዝበልናዮ ማለት እዩ ስለዚ ብሕግን ስርዓትን ዝኸይድ ህዝቢ ወይ ከዓኒ
ስርዓተ ምሕደራ እንድሕር ኣሎ ኮይኑ ስለዚ ኣብ ትሕቲ ሕጊ ናይቲ ሃገር ዝነብር ህዝቢ ስለ ዝኾነ ከም ሓደ ህዝቢ ክትዛረበሉ ትኽእል ኢኻ ስለዚ ብሕጊ መሰረት ከዓኒ ኩሉ ነገራት ስለ ዝውሰን እቲ ብዛዕባ ቁጠባ ክትዛረብ ከለካ ሕጂ ሰብ ከከም ኩነታቱ ኣብ ቁጠባ ክዋሳዕ እንድሕር ደኣ ኮይኑ በቲ ሕጊ መሰረት ስለ ዝኸውን እቲ ሕጊ እንድሕር ኣሎ ኮይኑ ክትዛረብ ትኽእል ኢኻ ማለት እዩ ሕጊ ብዘይህልወሉ ግን ከመይ እዩ ሕጂ ዝኸይድ ዝብል ሕቶ ይመፅእ ማለት እዩ ስለዚ ሕጂ እዚ ሕጂ መምህር ክብሎ ፀንሐ ኣገዳሲ ዝገብሮ እንታይ እዩ ቅድሚ ሕጂ እውን እንተኾነሲ ህዝቢ ኤርትራ ተቃልሹ ሃገር ክፈጥር ከሎ ኤርትራ ናፃ ኮይና ስለዚ ክንደይ መስዋዕቲ ተኸፊሉ ማለት እዩ ስለዚ መዓት ነው ብዓሰርተ ሸሓት ዝቁፀሩ ኤርትራውያን መናእሰይ ኣብቲ ቃልሲ ተሳቲፎም ህይወቶም ከፊሎም እዮም ንኤርትራ ናፃ ገይሮማ ልዕላዊት ኮይና ግን ድሕሪ ናፅነት ዝቀፀለ ኩነታት ግን ኤርትራ ሕጂ ኣብ እንታይ ደረጃ ኣላ ንዝብል ሕቶ ንኩሉ ግሉፅ ስለ ዝኾነ ሕጂ ብዛዕባ መግለፂ ዘድልዮ ይኮነን ግን ሓደ ካብኡ ክንመሃሮ ዝግባአና ነገር እንድሕር ኣሎ ኮይኑ ኣብዚ ዝግበር ዝነበረ ናይ ናፅነት ቃልሲ መንእሰይ ኤርትራ ኣብ ሰውራት ተሳተፈ ይኹን ብሓፈሽኡ ብዛዕባ መጻኢት ኤርትራ እንታይ ሓሳብ ነይርዎ እንታይ ርእይቶ ነይርዎ ንኤርትራ ናፃ ምግባር ሓደ ትቃልሲ ኣሎ ግን ኤርትራ ናፃ ምስ ኮነ እንታይ ክትከውን ዝብል ሕቶ ኣምር ነይርዎ ዶ ኣፍልጦ ነይርዎ ዶ ብዛዕባ ምዕባለ ሕጂ ሃገራዊ ማለት ቁጠባዊ ምዕባለ ንዛረብ ኣለና ብዛዕባ ቁጠባዊ ምዕባለ እንታይ ኣምር ነይርዎ ዝብል ሕቶ ኤርትራ እንታይ ዓይነት ናይ ቁጠባ ሜላ ክትክተል ኣለዋ ዝብል ርእይቶ ነይርዎ ስለዚ ሕጂ እዚ ብምልኡ ካብኡ ክንመሃረሉ ይግባአና እዩ ነይርዎ ደይነበረን ዝብል ሕቶ ክንምለስ ኣለና እንተ ነይርዎ እንታይ ዓይነት ደረጃ ንቕሓት እዩ ነይሩ ወይ ከዓ እንታይ ዓይነት ኣፍልጦ እዩ ነይሩ ንምንታይ ደኣ እሞነይ ድሕሪ ናፅነት ናይ ኤርትራ ከዓነ ኤርትራ ብንቡር ክትመሓደር ዘይጀመረት እሞ ብዛዕባ ቁጠባዊ ምዕባለ ክንዛረበሉ ንኽእል ባይታ ክፍጠር ዘይተኸኣለ ኢልና ክንዛረብ ንኽእል ኢና ስለዚ ብመንፅር እዚ እዩ ሕጂ እቲ መምህር ክብሎ ፀንሐ ነዚ ህዝቢ ብዛዕባ ቁጠባዊ ምዕባለ ኣብ ሰዓት እዚ ንዝራብ ሕጂ ነዘሎ ኩነታት ትርዓስ ጌርካ ዘይኮነ ካብ ሕሉፍ ተማሂርካ ንድሕሪ ሕጂ ፅባሕ ንጎ ንቡር ኣብ ዝፍጠረሉ ሰዓት ኤርትራ ብቅዋም ኣብ ትመሓደረሉ ሰዓት እንታይ ዓይነት ናይ ቁጠባ ሜላ ክትክተል ኣለዋ ስለዚ ንምዕባለ ክኾንዋ ዝኽእሉ ፀጋታት ከለውዋ ዶ እንታይ እዮም ብኸመይ ክትጥቀመሎም ትኽእል ዝብል ሕጂ እቲ ህዝቢ ኣፍልጦ እንድሕር ፀኒሕዎ ፅባሕ ንጎ እዚ ስርዓት ኣልጊሱ ንቡር ኣብ ኤርትራ ዝፍጠረሉ ከም ኣካል ናይቲ ሕብረተሰብ ኣብቲ ሕብረተሰብ ስለ ዝዋሳእ እቲ ሰብ ማለት እዩ ስለዚ ፓሊሲ ምሕፃፅ ይኹን ዋላ መፃኢ ኣንፈት ኣብ ምህንዳስ ታራ ክህልዎ ስለ ዝኽእል ብዛዕባኡ ኣምር ንክህልዎ ብዛዕባኡ ንክሓስበሉ ምግባር ንባዕሉ ሓጋዚ እዩ ዝብል እዩ ሕጂ እዚ ናይ መምህር ተበግሶ ማለት እዩ ስለዚ ብኡ መሰረት ኢና ከዓ ሕጂ ብዚ መፂና ዘለና ማለት እዩ እምበር ብመሰረቱ ኣብ ኤርትራ ዘሎ ኩነታት ብዛዕባ ቁጠባ ናይ ኤርትራ ክተተንትን ወይ ክትንትን ዘኽእለካ ባይታ ስለ ዘለዎ ኤርትራ ብቁጠባ ኣይማዕበለትን ብቁጠባ ኤርትራ እንድሕር ተመሊሻ ወይ ከዓኒ ኤርትራ ውድቕቲ ሃገር ኮይና ኢልካ ክትዛረባ ኣይትኽእልን ኢኻ ምክንያቱስ ኣይጀመረትን ምክንያቱስ ሕግን ስርዓትን ሃልዩ ሓደ ንቡር ኩነታት እንድሕር ዘይፈጠረ እቲ ሃገር እንድሕር ዘይተበገሰ ከይተበገሰ ፈሽሉ ክትብሎ ኣይትኽእልን ኢኻ ሕጂ ስለዚ ንዑ መሰረት ጌርካ ከዓኒ በቃ እሞኒ ሕሱስ ምስሱ በቃ ኤርትራ ክትምዕብል ኣይትኽእልን እያ ዋላ ሓንቲ ተስፋ ይብላን ከዓ ናብ ዝብል መደምደምና ክትከይድ ኣይትኽእልን እያ ምክንያቱ ዝተፈተነ ስለዚ ሲ ኩሉ እዚ ኣግምት ክንእቱ ክንክእል ኣለና ማለት እዩ ስለዚ ንዕኡ ንምንፅብራቕ ኢና እዚ ሕጂ ኣብዚ ኣምፂና ዘለና እሞኒ እታ ኤርትራ ንዛረበላ ዘለና እዚኣ ምዃና ምስቲ ባህል ኣገዳሲ እየ ክብል ዝደሊ ማለት እዩ ከም መእተዊ ክኾነና ማለት እዩ ስለዚ ሕጂ እንታይ ኢና ክንዛረብ ሎሚ ብዛዕባ ዝተፈላለዩ ዓይነት ቁጠባታት ኣብ ዓለምና ዘለዉ ማለት እዩ ኤርትራ ከዓ ሓንቲ ካብተን ኣብ ዓለም ዘለዋ ሃገራት ልዕላውነት ዘለዋ ሃገር ስለ ዝኾነት ጎዲልዋ ዘሎ ሕጂ ፍትሕን ሕግን ብስርዓት ምንባር እዩ ስለዚ እሱ ከዓ ናይ ኤርትራውያን ጉዳይ እዩ ንሕና ክንገብሮ ዝግባአና እዩ ንዑ ንምግባር ከዓ ንቃለስ ኣለና ቃለሱ ኣለዉ ማለት እዩ ስለዚ ፅባሕ ንጎ ንቡር ኣብ ዝፍጠረሉ በናይ መገዲ ክትከይድ ኣለዋ ንዝብል ሕቶ ምናልባት ንዑ ክእንፍስ ዝኽእል ነገር ስለ ዝኾነ ኣብ ዓለምና እንታይ ዓይነት ናይ ቁጠባ ሜላታት ኣለዉ ዝብል ሕቶ ምራይ ኣገዳሲ እዩ እዚ ሕጂ ኤርትራ ከንታይ ዓይነት ናይ ቁጠባ ምዕባለ ትኽተል ንዝብል ሕጂ ብመንፅር ነዞም ንገልፆም ዝተፈላለዩ ናይ ቁጠባ ሜላታት ክርአ ከሎ ኤርትራ እንታይ ዓይነት ናይ ቁጠባ
ميلا تختل وي سرعت تختل كنبل كلنا حجي إذا حجي زلو خناتات حدا كرأي كعليو الله دي خني نزول حتى مالتي قد مسرته إذا حتى زي ندحر حجي وين انت عنا نقطة ميلا كتلي قبعة كناتات قمت إتيها انت عنا نقطة ميلاتات كتل يقبعة إلنا عنا نحسب زلنا مبر نزي حجي زل السرعات مالسي انت يزختل الكاون كتقوم تقلني هم خناتو خم هزبن كما هاجرنسي بنبر كنقاسقس لزي جمرس زي كتو لي تقلني مالتيو جن انتي كم زقبر كنزارب نخلينا سلازي زي عتا قند حمرتنا زي عجن دحر حجي ارترا نابنو مستملسات تعنا ناي قطوا ميلا كتكتل تخيل نزبل حبار زخونه ወይ ከዓኒ ኣመልካት ዝኾነ ነገር ምናልባት ክህበና ስለ ዝኽእሊና ብዛዕባ እዚ ንዛረብ ዘለና ድሓር ኣብ ካልኣይ ክፋል እቲ ፀጋታት ኤርትራ እንታይ እዩ ዝመስል እቲ ንምዕባለ ደራኽ ዝኾነ ፀጋታት ናይ ተፈጥሮ ፀጋ ሰብኣዊ ፀጋ ካልእ እውን ማለት እዩ እንታይ እዮም ስለዚ ሓንሳብ ማለት ናይ ቁጠባ ሜላ ምስ መረፅካ ግን ንክትዓቢ ከዓኒ ኣብ ግብሪ ባይታ ክሰርሕ ስለ ዘለካ እንታይ ዓይነት ንቁጠባ ደረኽቲ ዝኾኑ ፀጋታት ኣለውዋ ኤርትራ ዝብል ሕቶ ክንምልስ ክንፍትን ኢና ማለት እዩ ስለዚ ናይ መጀመርያ ክፋል ግን እንታይ ዓይነታት ቁጠባ ወይ ከዓ ናይ ቁጠባ ሜላታት እንታይ እዮም ዝብሉ ንርአ ማለት እዩ ስለዚ መጀመርያ እንታይ እዩ ማለት ስነ ቁጠባ ክንብል ከለና እንታይ ማለትና ኢና ዝብል ሕቶ ምምላስ ኣገዳሲ እዩ ቅድሚ ናብቲ እንታይ ዓይነት ናይ ቁጠባ ሜላታት ኣለዉ ምባል ማለት እዩ እንታይ እዩ ስነ ቁጠባ ክንብል ከለና እንታይ እዩ ሕጂ ምፍራይ ክንብል ከለና ሕጂ እንታይ እዩ ብደረጅኡ ክንሪኦ ንኽእል ኢና ሓረስታይ እኽሊ የፍሪ ማለት ናይ እንስሳ ኣቑሑት እውን ትብሎ ትኽእል ኢኻ ማለት እዩ ፀባ ስጋ ካልእ ማለት እዩ ምፍራይ እዩ እዚ ማለት እዩ ሕጂ ስለዚ ብዛዕባ ምፍራይ ኢኻ ትዛረብ ብዛዕባ ስነ ቁጠባ ክትዛረብ ከለካ ስለዚ እንታይ ማለት እዩ ኣቑሑት ወይ ከዓኒ እቶም ኣገልግሎታት እውን ማለት እዩ ብኸመይ ይፍርዩ ዝብል ሕቶ ማለት እዩ ሓደ ካልኣይ ከዓኒ ከመይ ገይሮም ይመራቕሑ ሕጂ ኣብዚ ክንዛረብ ከለና እንታይ እዩ ከከም ኩነታት ናይቲ ቁጠባ ሜላ ክፈላለ ክእል እዩ ማለት እዩ ግን ብሓፈሽ እንታይ እዩ ሓደ ሰብ ወይ ሓደ ስድራ ኩሉ ዘድልያ ንምንባር ዘድልያ ኣቑሑት ይኹን ኣገልግሎት ክተፍሪ ትኽእልን እያ ሕጂ ኩሉ ተፍርዮ ኣቑሑት ይኹን ኣገልግሎት ከዓኒ ክተህልኾ ትኽእልን እያ ስለዚ እንታይ ኣሎ ማለት እዩ ሕጂ ኩሉ ግዜ ይብዛሕ ይወሓድ يعمق مالتي معرف انت درجه بزي قدس ملوات قالو مالتي نا عداغا ملوات قالو بان كان هبان ملوات قالو مالتي سلازي انت عينت ميلات تقمابتي ملوات قالو حتى خون مالتي جن حدا نجر تب حدا نجر كاتركب مالتي اتزلكا هيبكا زيبلكا كاتركب سلازي زي حجي زي مكففال ناي قلبت زبحال مالتي ديفيجن اوف ليبر نبلو مالتي سلازي خوني سلازي بخمي مرق احنا كنا زي حجي تحد حتى مالتي بخمي كيحلخ مالتي انت عين طاوحو تفري نمني الكا تفري زبل حتى نزي تملسي مالتي تي سنو طوا زبحال مالتي سلازي حجي نزم ثلاثه عينت ميلاتات قالونا نزي نمملاس ثلاثه عينت ميلاتات አለው ማለት ናይ ቁጠባ ሜላታት بعالم ደረጃ ክንሪኦ ከለና ኣብ ዓለምና ሃገራት ዝኽተልኦ ናይ ቁጠባ ሜላታት አለው ሕጂ ተቀዳማይ ባህላዊ ወይ ከዓ ትራዲሽናል ንብሎ ማለት እዩ ሕጂ መብዛሕቱ ኣብ ኤርትራ ዘሎ ሕጂ እዚ ባህላዊ ዓይነት እዩ ብሰፊሕ ሕብረተሰብ ማለት እዩ ዘሎ ሓረስታይ ክንብል ከለና መብዛሕቱ ህዝቢ ኤርትራ ኣብ ሕርሻ ዝነብር እዩ መጓሰ ዝነብር እዩ ወይ ከዓኒ ኣብ ዓሳ ምግፋፍ ባሕሪ ስለ ዘለና ዓሳ ምግፋፍ ዝነብር ክንብል ከለና ወይ ከዓ ኣብ ሃድን ዝነብር ክንብል ከለና ኩሎም እዚኦም ሕጂ ኣብዚ ባህላዊ ናይ ቁጠባ ሜላ ዝጠቃለሉ እዮም ማለት እዩ ሕጂ በብሓደ ክንሪኦም ኢና እንታይ ዓይነት ባህሪ ኣለዎም እንታይ ዓይነት ብልጫታት ኣለዎም እንታይ ዓይነት ከዓኒ ኣልታዊ ፀገማት ኣለዎም ዝብል ክንርኢ ኢና ማለት እዩ ካልኣይ ደረጃ እዚ ትእዛዛዊ ዝበሃል ኮማንድ ኢኮኖሚ ንብሎ ማለት እዩ ሕጂ ብትእዛዝ ሕጂ እዚ ከዓኒ እቲ ስርዓተ ምሕደራ ዝበሃል ንኩሉ ፀጋታት ናይ ሃገር ወኒኑ
ነቶም ንምፍረ ንጥቀመሎም ንምፍራይ ንጥቀመሎም ኣቑሑት ወይ ከዓኒ ፀጋታት ብምልኦም ወኒኑ ብትእዛዝ እዩ ዝፈሪ ማለት እዩ ዝፈሪ እቲ ዝመራቃሕ ብትእዛዝ እዩ እቲ ምህላኽ እውን እንታይ ዓይነት ይፈሪ ንመን ይፈሪ ዝብል እውን ብትእዛዝ ዝግበር ማለት እዩ ካማ ኢኮኖሚ ዝበሃል ማለት እዩ እዚ እውን እንታይ ዓይነት ባህሪ ኣለዎ ከመይ እዩ ክንሪኦ ኢና ማለት እዩ እቲ ሳልሳይ እዚ ዕዳጋዊ ንበሃል ማርኬት ኢኮኖሚ ንብሎ ማለት እዩ እዚ ሕጂ እንታይ ዓይነት ይፈሪ ወይ ከዓ ብኸመይ ማራቃሕ ወይ ከዓ ንመን ተሃልኪ ንመን እዩ ዝብል ሕቶ መን እዩ ዝምልሶ ዕዳጋ እዩ ዝምልሶ ማለት እዩ ስለዚ ሕጂ ዕዳጋ ከመይ ገይሩ ይምልስ ናብኡ ክንከይድ ኢና ግን ሕጂ መንግስቲ ይኮነን ወይ ከዓ እቲ ዕዳጋ ሰፊሕን ጥሉቅን ዕዳጋ ማለት እዩ ዋላ ብቲ ባህላዊ ይኹነ ዋላ ብቲ ትእዛዛዊ ናይ ቁጠባ ሜላታት እውን ዕዳጋ ኣሎ እንድዩ ግን ዕምቀትን ጥልቀትን ናይቲ ዕዳጋ ፀቢብ እዩ ኣብዚ ዕዳጋዊ ንብሎ ዘለና ማርኬት ኢኮኖሚ ግን ሰፊሕ ማለት እዩ ስለዚ እንታይ ኣቕሓ ይፈሪ ብኸመይ ይፈሪ ንመን ይፈሪ ዝብል ሕጂ እቲ ዕዳጋ ይውስኖ ማለት እዩ ሓደ ብሓደ ክንሪኦ ኢና ማለት እዩ ስለዚ ሕጂ ኣብ ዓለምና ዘለው ብትክክል እዞም ናይ ቁጠባ ሜላታት ክንሪኦም ከለና ብግብሪ ማለት እዩ እዚ ሕጂ ከም ስነ ሓሳባዊ ክንወስዶ ንኽእል ኢና ማለት እዩ ብግብሪ ኣብ ዓለምና ዘለው ክንርኢ ከለና ግን ናይዞም ሰለስተ እዚኦም ሕውስዋሳት እዮም ማለት እዩ ስለዚ ኣብ ኤርትራ ዋላ እንድሕር ርኢና ማለት እቲ ሓረስታይ ሓሪሹ እቲ ንዕኡ ዝኸውን ኣትሪፉ ካብ ዕዳጋ ዝገዝኦ ማለት እዩ ከም ትፈልጦ ማለት እዩ ጨው በርበረ ዕዳጋ ከይዲ ገዝእ ላምባ ዕዳጋ ከይዲ ገዝእ ስለዚ ሕጂ እቲ ተሳታፋይ ይኸውን ማለት እዩ ኣብቲ ዕዳጋ ንባዕሉ ማለት እዩ ኖ ስለዚ ንዕኡ ዘፍርዩ ኣለዉ ማለት እዮም ስለዚ መን እንታይ ይፍሪ ብኸመይ ይፈሪ ዝብል እውን ዕዳጋ ዝውስኖ ማለት እዩ ናይ ዕዳጋ ሕዋስ ኣለዎ ማለት እዩ በቲ ካልእ እውን ኣብ ኤርትራ ንቡር ስለ ዘየለ እምበር እቲ ስርዓተ ምሕደራዊ እናቱ ታራ ኣለዎ ምክንያቱ እቲ ዕዳጋ ብዕዳጋ ክፈሪ ዘይኽእል ወይ ከዓ በቲ ባህላዊ ኣገባብ ክፈሪ ዘይኽእል ብትእዛዝ ወይ ከዓ በቲ ስርዓተ ምሕደራ ከፍርዮ ዝግብኦ ነገራት ኣሎ ማለት እዩ ሃገር ምክልኻል ንምሳሌ ወይ ከዓ ዓበይቲ ናይ ፅርግያ ወይ ከዓ ናይ ትሕቲ ቅርፂ እዚኦም ሕጂ እቲ ዕዳጋ ክገብሮ ይኽእልን ብዓቅሚ ከዓ ውሕዳት እቶም ንኣሽቱ ኣፍረይቱ ክግበር ስለዘይካለ ሕጂ እቲ ስርዓት ክገብሮ ነገር ሕጂ ብግብሪ ኣብ ባይታ ክንሪኦ ከለና ኣብ ዓለምና እቲ ብግብሪ ዘሎ ማለት እዩ ኣገባብ ወይ ከዓ ሜላ ንብሎ ወይ ከዓ ስርዓተ ቁጠባ ንብሎ ናይ ሰለስተ ሕውስዋስ እዚ ሕጂ ሚክስድ ኢኮኖሚ ይበሃል ማለት እዩ ብግብሪ ሕጂ ኩለን ሃገራት ዳርጋ ኩለን ማለት እዩ ሕጂ ሙሉእ ብሙሉእ ባህላዊ የለን ሙሉእ ብሙሉእ ትእዛዝ የለን ሙሉእ ብሙሉእ ዕዳጋ የለን ማለት እዩ ሕውስዋስ እዩ ማለት እዩ ሕጂ እቲ ሕውስዋስ ግን ደረጃታት ክህልዎ ክእል እዩ ንምሳሌ ከምቲንዮም እንድሕር ወሲድና ኣብ ሓደ ጫፍ ዕዳጋ ኣብ ሓደ ጫፍ ከዓኒ ናይ ትእዛዝ እንድሕር ኣሎ ኮይኑ ምናልባት እዚኣ ማእኸል እንድሕር ሪኣ ኮይና ገለ ሃገራት ናብዚ ገፀና ኣለዋ ገሊእኻ ናብዚ ኣለዋ ማለት እዩ በብደረጅኡ እንተዘይኮይኑ ዳርጋ ሚእቲ ብሚእቲ ናይ ዕዳጋ ናይ ቁጠባ ሜላ ትኽተል ወይ ከዓ ሚእቲ ብሚእቲ ናይ ኮማንድ ትኽተል የላን ማለት እዩ ስለዚ እንታይ እዩ እዚ ከም ሓደ ራብዓይ ኣካል ክንወስዶ ንኽእል ኢና እዚ ሕውስዋስ ዝበሃል ወይ ከዓ ሚክስድ ኢኮኖሚ ዝበሃል ማለት እዩ ስለ ደረጃታት ጥራይ ዝፍለ ናብኡ ክንመፅእ ኢና እንታይ ረብሓታት ኣለዎ እንታይ ከዓኒ ጉድለታት ኣለዎ ዝብል ናብኡ ክንመፅእ ንኽእል ኢና ግን ብሓፈሽኡ ከምዚ ክንብል ከለና ሓደ ክነስተባህለሉ ዝግባአና እንታይ እዩ እቲ ብግብሪ ባይታ ንሪኦ ናይ ሓደ ሃገር ቁጠባ ሕውስዋስ ምዃኑ ናይ ትእዛዝን ናይ ዕዳጋን ባህላዊ እውን ዝሓወሰ ከም ዝኾነ ኣብ ግምት እንዳእተና ምኻድ ኣገዳሲ እዩ ማለት እዩ ስለዚ ሚክስድ ኢኮኖሚ ወይ ከዓ ናይ ሕውስዋስ ናይ ቁጠባ ሜላ ንብሎ ማለት እዩ ሕጂ እዘን ኩለን ዝበልናየን እቲ ዓኾነት ሰለስተ መሰረታውያን ሕቶ እየን ዝምልሳ ማለት እዩ እዚአን ሕጂ ክነስተባህል ኣለና ስለዚ ባህላዊ ድዩ ትእዛዛዊ ዕዳጋ ድዩ ዋላ እቲ ሕጂ ናይ ኩሉ ሕውስዋስ ንብሎ ዘለና እውን እንተኾነ ማለት እዩ እቲ ሚክስድ ኢኮኖሚ ሰለስተ መሰረታውያን ሕቶ ክምልስ ኣለዎ እዚአን ሕጂ ኣገዳሲ እዩ ሕጂ እንታይ እንተ ሰለስተ መሰረታውያን ሕቶ እንታይ ይፈሪ እንታይ ዓይነት ኣቕሓ ኣብቲ ሃገር ይፈሪ መን ይውስን
تحدث زمت مالتي نمني خسفر فرات نمني زفر زبل حتى الله مالتي حجي وفيركا سرح توافيركا مالتي كتفرغ لك حجي انت حتفري كتوسن لك مالتي عفون دا تزرق مثالي مالتي وي كبت دا تربحلو اخل تزرق وي كعني فاوريكا ندا ጨርቅ ዶ ትገብረሉ ወይ ከዓኒ እኽሊ ትዘርዓሉ ዝብል ሕቶ ሕጂ መን እዩ ዝውስኑ ዝብል ማለት እዩ ሕጂ እሱ ምስቲ ንመን ይፈሪ ዝብል ሕጂ ተዓሳሰረ እዩ ማለት እዩ ስለዚ ሕጂ ሓንቲ ሃገር እኽሊ ዘይብላ ማለት እዩ እንድሕር ደኣኒ እቲ ዝፈረቁ ሕት ናይ ንምሳሌ بعداقة مسرت كوين ماني زيادة ناي دق طلب زلوو مو ناب دق زقنعي كون خيلي سلازي حجي زيادة واقع سلازي وصة سلازي عداقة نحرز وصنا خوين حجي كاب نوصع ني ويستا هاجر حالك زوعل ويكا زوعل عقحة مفراي ناب دق ناب سدد قنعي احا تفرت خيليخا تماركت مالت عداغا نسخم وغسن خيلي مالتي سلازي حج عداغا وصلنا نحكم خون مالتي نو حجي ابت هاجر حجي ناي مكر حطرت كفتر خيلي حجي كابتن عداغا مالس ندق افريقا كاب عداغا خب مع علم عداغا خاني مقبخ تزيك الكا تزيك الكا حجي مكر حطرت كقاطم خيلي ግን ተቃብ ዕዳጋ ዓለም ዕዳጋ ትገዝኦ ዘለኻ እኽሊ ክቡር ክኸውን ይኽእል እዩ ምክንያቱም እቲ ኣብቲ ሃገር ዘሎ ድኻ ወይ ከዓኒ ምግቢ ዘድልዮ ካብ ዓቕሙ ላዕሊ ክኸውን ይኽእል እዩ ስለዚ ሕጂ መን እዩ ዝውስኖ እንታይ እዩ ንመን እዩ ዝፈሪ ክበሃል ከሎ እዚ ሕጂ እዚ ኣግምት ምእታው ኣገዳሲ እዩ ማለት እዩ ስለዚ መን ይውስኑ እንታይ ዓይነት ናይ ቁጠባ ሜላ ትኽተል ንብል ዘለና ዘን ኣርባዕተ ዝብልናየን ነዚ ክምልስ ኣለዋ ብኸመይ ከይፈሪ ከመይ ጌርካ ኢኻ ተፍርዮ ዝብል ሕቶ ማለት ክትምልስ ክትክእል ኣለካ እንታይ ዓይነት ፀጋታት ተውፍር ብኸመይ እዩ እቲ ፀጋታት ትወሃሃድ ፀጋታት ተዋሂደ ኸነ ብኸመይ ይፈሪ ዝብል ማለት እዩ ሕጂ ዘን ሰለስተ መሰረታውያን ሕቶታት እዚአን ክምልስ ክኽእል ኣለዎ እቲ ናይ ቁጠባ ሜላ ትኽተለሉ ማለት እዩ ሕጂ ኣይናይ ናይ ቁጠባ ሜላ እዩ ሕጂ ነታ ሃገር ዝበቕዓ ዝብል ክትውስን ድሕሪ ኮንካ ነዘን ሰለስተ ዘን ሕቶ ዝምልሰልካ ብኸመይ መገዲ ግበራ ዝብላ ሕጂ ንዓይኒ ኢኻ ክትርኢ ዘለካ ማለት እዩ ስለዚ ሕጂ ምስቲ ዓዲ ክኸይ ዝኽእል ነይኽእልን ኢልካ ክትፈርድል እንድሕር ኮንካ እዚ ብኸመይ እዩ ብኸመይ እዩ ዝፈሪ እንታይ ይፈሪ ብኸመይ እዩ ዝፈሪ ንመን ከይፈሪ ዝብል ሕቶ ክትምልስ ክትክእል ኣለካ ማለት እዩ ስለዚ ሕጂ ፅባሕ ንጎ ኣብ ኤርትራ ንቡር እንድሕር ተፈጢሩ እንታይ ዓይነት ናይ ቁጠባ ሜላ ኤርትራ ትከተል ኢልና ክንሓስብ ከለና ሕጂ ነዘን ሰለስተ ዘን ሕቶታት እዚአን ክንምልስ ክንክእል ኣለና ማለት እዩ ኣየና ናይ ቁጠባ ሜላ እዩ ነዚ ምስቲ ክትውስን ኣለካ እንታይ ይፈሪ ክትብል ከለካ ሕጂ እቲ ዝበዝሐ ክፋል ናይ ሕብረተሰብ ኤርትራ እንታይ ይደሊ ዝብል ሕቶ ክትርኢ ኣለካ ናብ ህዝቢ ጠመተ ስርዓት ምሕደራ እንድሕር ኣሎ ኮይኑ ምክንያቱ ከምቲ ዓንተ ዝብልናት ናይ ፖለቲካ ባይታ እዩ ዝውስን ኢልና እንዲና ስለዚ ሕጂ ጠለብ ናይቲ ሃገር እንታይ እዩ ዝብል ግምት ኢኻ ተኣሽሙ ትገብራ ስለዚ ፅባሕ ንጎ ኤርትራ ዝመፅእ ስርዓት ሕጋዊ ጥራሕ ዘይኮነሲ ዲሞክራሲያዊ ስርዓት ስለ ዝኾነ ስለዚ መሰረታዊ ጠለብ ናይ ህዝቢ ዘማልእ ስለ ዝኸውን እንታይ ይፈሪ ዝብል ሕጂ ካብቲ መሰረታዊ ጠለብ ናይ ህዝቢ ኤርትራ ዝብገስ እዩ ማለት እዩ እንታይ ዓይነት ፀጋታት ኣለካ እንታይ ዓቕምታት ኣለካ ነቲ ዓቕምታት ብኸመይ ተዋህዶ ዝብል እውን ምስኡ ተተሓይዝ ዝኸይድ ማለት እዩ ስለዚ ሕጂ ብኡ መሰረት ኢና ፅባሕ ንጎ እንታይ ናይ ቁጠባ ሜላ የድልየና ዝብል ክንውስን ማለት እዩ ስለዚ እዚአን ክነስተባሃለ ኣለና ማለት እዩ ዘን ሰለስተ ሕቶታት እዚኣተን ስለዚ ንርዓየ ሕጂ ነብሲ ወከፍ ዘን ዝበልናየን ማለት እዩ ዝበሃላዊ ቁጠባ ትራዲሽናል ኢኮኖሚ ንብሎ ማለት እዩ ብኸመይ ነዚአን ይምልሰን ዘን ሰለስተ ዘበልናየን ማለት እዩ ኖ ስለዚ ሕጂ ማለት ኣብ ገጠር ዝዓበኹም ምናልባት ብቐሊሉ ተስተባሃልሉ ትኽእሉ ኢኹም ማለት እዩ ስለዚ ባህሊ ዓብይ ታራ ኣለዎ ማለት እዩ ኣብዚ
تراديشن مالتي لمدي عبي ترى له نمثال حجي نوح زخده اب ارترا زلو ناي حرشا اجباب ما جميرو نمثال ببعراي محراس ወይ ከዓ ብፈረስ ወይ ኣድጊ ምሕራስ እቲ መሳርዕ ተዓሽሙ ኩሉ ማለት እዩ ማዕስ ተጀሚሩ ንክንደይ ዘበናት እዩ ሕጂ እሱ ሓሊፉ ኣብዚ ነዊሕ ዘበናት ዘቆፀረ መዓር ክንደይ ምምሕያሽ ተገይሩሉ እንታይ ገይሩ ንዝብል ሕቶ ማለት እዩ ስለዚ ሕጂ ባህሊ ዓብዪ ተፅዕኖ ከም ዘለዎ ክንርዳእ ንኽእል ማለት እዩ ስለዚ ሕጂ እዘን ሰለስተ መሰረታዊ ሕቶታት ሕጂ ባህሊ ወይ ከዓ ብልምዲ ዝምለሳ ምዃና እንታይ ዓይነት ኣቕሓ ይፈሪ እንታይ ዓይነት ንመን ኢኸ ዝፈሪ ዝብል ሕቶ ማለት እዩ ሓደ ነታ ፋሚሊ እዩ መሰረቱ ሕጂ ናይ ኤርትራ እቲ ሓረስታይ ንብሎ ማለት እዩ ዘርእዩ እኽሊ ወይ ከዓ መጓሰ ብመሰረቱ ነታ ፋሚሊ ወይ ከዓ ነታ ስድራ ንዓ ንምዕንጋል እዩ ተቐዳማይ ማለት እዩ ምናልባት ኣብ ዕዳጋ ከይዱ ገለ ካብቲ ዘፍረዮ ሸይጡ ንዑ ዘድልዮ ክገዝእ ክእል ማለት እዩ ብመሰረቱ ግን እቲ ምፍራይ ኣብ ዕዳጋ ሸይጥካ ትርፊ ክትረኽበሉ በዚ ፕሮፊት ንብሎ ማለት እዩ በዚ ናህና ቋንቋ ከምኡ ይኮነን ንትርፊ ይኮነን ሓረስታይ ናይ ሃገርና ዝሓርስ ማለት እዩ ዘፍሪ ማለት እዩ ዋላ እቲ መጓሴ ዝጓሲ እውን መጓሰ ጓሲው ፍርቀን ነተን ዝጓሲየን ዘሎ ሸይጡ ትርፊ ክረክብ ሞ ነቲ ትርፊ ተጠቂሙ ኣብ ካልእ ከዋፍሮ ይኮነን በቃ ሸይጡ እኽሊ ዝገዝእ ማለት እዩ ካልእ የብሉን ተን እንስሳ ዘፍርየን ዘሎ በቃ እናቱ ህይወት መዓልቲ ህይወት ፀባ ሰቲ ስጋ በልዕ ማለት እዩ ካብኡ ሓሊፉ ከዓ ሸይጡ ከዓኒ እቲ ከፍርዮ ዘይኽእል እኽሊ ወይ ከዓ ካብ ዕዳጋ ክዳን ካልእ ንክገዝእ ጥራይ እዩ ዝሸይጥ ማለት እዩ እዞም ዋላ እዞም ዓሳ ዘፍርዩ ምናልባት ተኣታተው ነገር ክህሉ ይኽእል ማለት እዩ ግን መብዛሕትኡ በቃ ንክንደይ ዘመን በቃ ክሰርሕሉ ዝፀንሑ ንኣሽቱ ጀላቡ ወይ ከዓ እቲ ጋባብ ዋላ ንባዕሉ እቲ ዓሳ ናይ መሓዝ ኣገባቡ ኩሉ በቃ ንወለዶታት ክኸይድ ዝፀንሐ ስለዚ ሕጂ ኣብ ሳብሲስተንስ ማለት ነታ ፋሚሊ ጥራይ ንምዕንጋል ዝግበር እዩ ማለት እዩ ስለዚ ሕጂ ካብኡ ወፃኢ ብዙሕ ዝኸይድ ኣይኮነን ንዙ ከዓ ምስ ብዙሕ ባህላዊ ምትእስሳር ዘለዎ እዩ ማለት እዩ ስለዚ ኣብ ብዙሕ ማለት ብዙሕ እዚ ሕጂ ከም ትበልኮ ብግብሪ ኣብ ባይታ እቲ ቁጠባታት ተሓዋወሰን ድዩ ምናልባት ሕጂስ ኣብ ኤርትራ እሱ ጥራይ ድዩ ገለ ማለት ሰብ ክብል ይኽእል እዩ ማለት እዩ ማለት ካልኦት ትሕውስዋስ ምዃኑ ብምሉእ እቲ ሃገር ክንሪኦ ከለና ማለት እዩ ግን ዝበዝሕ ክፋል ከዓ ኣብ ማሕረስ መጓሰ ኣብ ዓሳ ምግፋፍ ሓድን ዝነብር እውን እንታይ ከም ዝገብር ንሱ እቲ ዝበዝሕ ክፋል ንሱ ስለ ዝኾነ ማለት እዩ ስለዚ ሕጂ መብዛሕትኡ ከምዚ ዓይነት ትራዲሽናል ኢኮኖሚ ዝበሃል ኣብ ርሑቕ ገጠራት ይዝርከብ ማለት እዩ ኣብ ደቡብ ኣሜሪካ ኣብ ኣፍሪቃ ንባዕላና ዘለናዮ ማለት እዩ ኣብ ማእኸላይ ምብራቅ እዚ ኣብ ርሑቕ ገጠራት ዝርከብ እዩ መብዛሕትኡ ግዜ ማለት እዩ ስለዚ ብሃገር ደረጃ ሓንቲ ሃገርሲ እዚ ትኽተል ኣላ ኢልካ ካራክተራይዝ ክትገብራ ትኽእል ስለ ዘላ ኣይኮነን ግን ኣድማዕ ክፋል ናይቲ ሃገር ኣብ ከምዚ ዓይነት ናይ ቁጠባ ሜላ ዝነብር እንድሕር ኮይኑ እቲ ዝበዝሐ ክፋል ንሱ እንድሕር ኮይኑ ብከምኡ ክሪኦ ንኽእል ኢና ማለት እዩ ግን እዚ ማለት እቲ መን ይፈርእ ብከመይ ይፈርእ እንታይ ይፈርእ ገለገለ ዝብል ማለት እዩ ሓደ ካልእ ባህሪ ናይዚ ባህላዊ ቁጠባ ሜላ ንብሎ ማለት እዩ ቴክኖሎጂ ናይ ቴክኖሎጂ ምጥቃም ማለት ዝውቱር ኣይኮነን ማለት እዩ ከም ዝበልኮ ሕጂ እታ መሳርሕ ሕጂ ኣርዑት ከም ኩለን ተንታእሽሙ ማለት እዩ ኩሉ ሰብ ይፈልጠ እንደኸውን መሳርሕ ብምልኣ ውፃያ እንድሕር ተባሂልካ ማለት እዩ ስለዚ ኤንወይ ብዝኾነ ኣርዑት ኣሎ ማለት እዩ ነዊት ኣሎ ማለት እዩ ዕርፊ ኣሎ ማለት እዩ ድጉሪ ኣሎ ኩሉ ትምራን ቆራቁሮ ኣሎ ኩሉ ማለት እዩ ተዓሽሙ
إسا جنتا عبعر بقى تسميدك محراس مالتي تجبابت يا حجي ما سيت أساسيا تما حرشة بحرشة حرشة نبعث وكله مالتين دي نو بملا دي نقرم دحنا لها نقرم غلي أنا ما عندي سدل مالت بحبشيو تعزم زلخو تا مسارع نبلا إذا عسي أبزي أبي أرثر خفت أتاتو خندي جيرا حجي أبزي نوح زمانات كني تم عياش تقول الله زبل حتى مالتي نو نالبات مجمرين سبات كرمهم جمارهم انتأتي تتقيمهم بلح انتأتي مالتهم حجي كسام حجون على بقول كل كفار مالتهم لا تخلو دعار نتا زرعي أنتم دابولو قلي كمو نيرم هون خلين قدم مالتهم كن زي جواب محرس زي حجي ما أسكم تعطته خمرة مالس حبرتها بلي نو بس مالسي نزمانات أنحي مالتي نو سلازي حجي عب تمم حياشو خاء بزح زي ما حيشة كتب له تخلي حدش تكنولوجي من البات محرشة حتى مقطعات تعيشم كم قدم ونيرندي جن دحرت تعيشم داخونا مسكدة تم حيشة محرشة تعيشم تكبر تخليها دحراي وين مالت إتي أقرب نبرة مسكدة وين كاب عرفي تأخذ ولا زي دغري كاب ناي قرب دغري قالت تقبر حتى إن دغري وين زجورو نيرام مالتيو سلازس بزح ملوات عيلك حتى إن سلاز خنا مالتي تعنتي تي قرب جن تعيشم سلاز زعرق مالتي حق مالتيو كمو مسألة مثالي كاب قرب سرح مسألة مال ثلاثة أربعة تعيشمو أصعب تزلوا على سي كمي قركاس سرح له نبعلو مالتيو ثلاثة محرستات كله تعيشم فلطون وتاي قبر مالتيهم دحار جن تاي تعاتي نير حجي حاتين تسرح مسألة كمو سلازي حد عشت تريها جن تكنولوجي مالت سي أمتاو تكنولوجي بزح زي كده مالتي سيجي سلازي زي تراديشنال كنقول خلنا بقليلو حدث تكنولوجي اختطاعات ولا زي تخيل مالتي in fact بزح جزء يقاقي كمان مالتي حدا جزء اتي تكنولوجي نبعلو جاي قاعد خونه تكنولوجي تعاتاتو مالت بسيم تكنولوجي مالتي نا حدا جزء حجتي تي تراديشنال ويكا بهلاو قطبة زيادة أفراينوتو زحاشة خون خيلي كاب حدش تكنولوجي تقطو لمثالي موقعسة زي تأخذ ولا زي نوماديزم حجس بقى نتم نوماديك بيبل مالتيو أب حدا كبابي أسفركا سدنتر زغون لايف نخعنفو كوفتبولهم مالت تسفرهم مالتينو حجي أو خفيلهم سلازي تخباب زلو مالتي كان تعيشم يلنا حرشام زنوبر مالتي سلازيس نتي مريت كحرسو قلا يوم كنت حركو فيلم مالتي قدم كاب بوتان دات وعزو كبتهم مالهم حجم كده مال سعرو زلو ناخذ يوم تعيشم زغورو مالتي نو حجي عند حركو فابيل كيوم افراينه تقدلي مخنياتو اتمريت ني سدنتر لايف سبورت قبر زي خيل سلازي حجي نوماديزم سي زيادة أفراي إيو زخون بخمو مسارات مالتي سلازي حجي حدا جزء مجايون له نوح جزء إذا قصلي أب نوح جزء إذا حاشة الجواب مفراي وين سلكت قبر الكاخ اللي تراديشن معلو إذا indigenous knowledge نقوله نجار له مالتي حجي ما بتاعت جزء زم بتركل نتي نتقنتات زي فلتو بقى خاب كتما بقى تمهرنا الكا بقى التكنولوجي زيالو بقى زي حرستا زي كبرالو إلهم حج بزح كذي زي adoption بالمالتينو جاي قاعد خلنا نقدر تعيشون تم حرستات كابهم معلوم كابتم تمارن لعل تعيشون تفلطوا ونالو مالتيو حج انت مالتيو تكنولوجي خلنا تخلنا مشم تكنولوجي لمو تكنولوجي زي أبزيك نتقمر لنا إلكا أقدر كاتجورا نقدر يكونن حج indigenous knowledge بحال زي تي نايت خبابي بنوح تتأري تموكرو نص قمت كتعطل لك من البات حرستك كمان لعلي بزعلات مريت فولتو انتي فولتو مخنياتو حرشة بحلفي ولا
نشتي ناي زي اسبكت نبلو مالتي ناي نفاس مقيار وي كان نفاس زهرمو زي هرمو قال نحنا له خوينو انت عينت اخلب عتزرع معاسيا ما يبعت هرم قال ازي حجي كم نوح تمكرو زفلط لهم تم حرستت مالتي سقاعجي مصيلكا بقى زي غورات بلو مالتي ازي سرعات كومو غري نزي تاخت بلو بقى ጥሙር ማሕረስ ኢሉ ክንደይ ፈተነ ይገይሩ በቃ ኣብ ህዝቢ ኤርትራ ፈተነ እናገበረ ነህዝቢ ኤርትራ ጥርሑ ዘትረፎ ማለት እዩ ጥሙር ማሕረስ ኢሎም ጀሚሮም ነይሮም ጌጋ ዝኾነ ድሓር በቃ እዚ ብትራክተር ምሕራስ ማለት እዩ ብትራክተር በቃ ደሮት ይፍለጥ ገለ ይፍለጥ ብትራክተር ይሓርስዎ እሞ ነቲ ሓረስታይ ናይ ዝሓረስናልካ ክፈል ይብሎ እቲ ሓረስታይ እኮ ብዕራይ ይኹን ጉልበቱ ከፍ ኢሉ ውዒሉ ኣለኮ ሕጂ ሓሪስናልካ ናይ ዝሓረስናልካ ክፈል ይብልዎ ማለት እዩ ሕጂ እቲ ዝሓርስዎ ግን ኣፍራይ ኣይኮነን ምክንያቱ ዝጥቀምሉ ማሕረሻ ናይተን ትራክተራት ምስቲ መሬት ዝኸይድ ኣይኮነን እንታይ ይገብርዎ ክንዲ ገለ እዩ ዝኸውን ማለት እዩ ሕጂ እቲ ፈርታይል ዝበሃል ልሙዕ መሬት ከዓ ጥሉቕ ስለ ዘይኮነ ሕጂ እቲ ማሕረሻ ውሽጢ ኣቱ እሞ ካብቲ ውሽጢ ናብ ደገ ዘውፅኦ ዝግልብጦ ልሙዕ ዘይኮነ ሓመድ እዩ ስለዚ ሕጂ ገሊብጦም ገድፎ ድሓር ዘሪእካ ምስ ገደፍካ ጭርም ኣይትበቁል ኣይተብል ማለት እዚ ሕጂ ብኸምኡ እዚ ስርዓ ዘይገበሮ ነገር ኣለን እኽሊ በቃ ልሙዕ መሬት እዚ ዋላኻ በቃ ንሄልካ እዚ ኢሎም ሕጂ በቃ ንቢራ ክኾኖም በቃ እዚ ስገም ክዘርኦ ኣለኩ ገለ በቃ ኣንታ እዚ እኳ ይኸውን ንሆሙ ገለ ተበልዎም በቃ ብሓይልታ ዝገብሮ ከይዳ ጭርም ዘይገበርዎ ነገር የለን ማለት እዩ ስለዚ ሕጂ ቴክኖሎጂ ክበሃል ከሎ እቲ ኣፕሮፕሪት ቴክኖሎጂ ክኸውን ኣሎ ምስቲ ኢንዲጂነስ ናውሌጅ ንብሎ ምስኡ ተጣሚሩ ክኸይድ ኣለዎ ማለት እዩ ስለዚ ሕጂ ኣብ መጻኢት ኤርትራ ብሽም በቃ ፈለጥ የተባሂላ ሰብ ኣብዚ ኣዋፊርካ ስቕልካ ተኣሽሙ ዝግበር ነገር ኣይኮነን ማለት ጠጊቕ መፅናዕቲ ዘድልዮም ምስቲ ኢንዲጂነስ ናውሌጅ ምስቲ ከባቢ እውን ክኸይድ ዘለዎ ማለት እዩ ግን ከም ባህሪ ግን እዚ ናይ ምዕራብ ቴክኖሎጂ ዝያዳ ዘይተኣታተወ እዩ ማለት እዩ እዚ ከም ባህሪ ክንገልፆ እንድሕዳ ኮይና ማለት እዩ ስለዚ ሕጂ በቃ ንነዊሕ ዘበናሲ ሓደ ዓይነት ኣገባብ እንዳተኸተለ ዝኸደ ማለት እዩ ሕጂ እዚ ሕጂ ሕምቀት እዩ ማለት ኖት ነሰሪ ከም ዝበልኮ ማለት እዩ ኣብ ነዊሕ ዘበናት እቲ ዝሓሸ ገባብ እውን ሰለክት ክገብር ዝከኣለ እውን ክኸውን ይኽእል እዩ ከም ዝበልኮ ሕጂ ኖማዲዝም ሕጂ ከም ዝበልኮ ማለት እዩ ኖማዲክ ተኣሽሞ ሞር ፕሮዳክቲቭ እዩ ነቲ ከባቢ ሞር ፕሮዳክቲቭ እዩ ካብ ሰደንተሪ ዝኾነ ላይፍ ማለት ኣብ ሓደ ከባቢ ኮፍ ኢሎም ሕርሻ ገለ ክገብሩ ከፍሪ ይኽእልን እዩ ስለዚ ኖማዲክ ተኣሽሙ ሞር ፕሮዳክቲቭ ነቲ መሬት ምስኡ ዝኸይድ ማለት እዩ ስለዚ ሕጂ ብሽም ናይ ቀደም ተኣሽሙ እዮም ጥቀሙ ዘለዉ ኢልና ከዓ ከምኡ ክንገብር ከም ዘይብልና ኣግምት ምእታው ግን ከም ባህሪ ግን ማለት ብልምድን ብባህልን ነዊሕ ግዜ ዝቐፀለ ምዃኑ ምርኣይ ኣገዳሲ እዩ ማለት እዩ ሕጂ ምናልባት ሓረስቶት ዝነበርኩም ደቂ ሓረስቶት ዝነበርኩም ትሪኡ ኢኹም ማለት እዩ ሕጂ እቲ ተኣፍራያይ ተሓረስታይ ንበሎ ማለት እዩ ሕጂ ነቲ ፋሚሊ በቃ ቀንዲ ስርሑ ሕጂ ነቲ ፋሚሊ በቃ ነታ ስድራ ምቕላብ ስለዚ ሕጂ ንስድራ ከቀልብ ዝኽእል ስራሕቲ ዝሰርሕ ማለት እዩ ስለዚ ሕጂ ካብቲ ድሌት ናይታ ገዛ ካብኡ ወፃ ኣይኮነን ምናልባት እዚ ሕጂ ንዕዳጋ ዝኸውን ሓደ ዘርኢ ወይ ማለት ሓደ ሓፍሪ ክትብሎ ትኽእል ኢኻ ኣብ ገፁ ዘይጥቀመሉ ማለት እዩ ግን ኣብ ዕዳጋ ሸይጡ ተኣሽሙ ገብሮ ዝኽእል ማለት እዩ ሕጂ ኣይተባብዐን ይኸምኡ ማለት እዩ ምክንያቱ እታ ግራት ንከብኣ እንድሕር ኣወፊዋ ማለት ከፍርየላ ነቲ ስድራ ዝኸውን እኽሊ ከፍርየላ ስለ ዘይኽእል ሕጂ ከምኡ ዓይነት ሪስክ ቴከር ኣይኮነን ሕጂ ሓረስታይ ምክንያቱ ጠለብ ናይታ ስድራ ምምላእ ስለ ዝኾነ ትቐንዲ ስርሑ ማለት እዩ ስለዚ ሕጂ እቲ ካልእ ምስቲ ቴክኖሎጂ ምትእትታውን ተኣሳሰረ ክኸውን ይኽእል እዩ ማለት እዩ ድሓር ብሓፈሽኡ ማለት ስራሕ ናይ ኩሉ ኣባል ናይታ ቤተሰብ ውሱን እዩ ቆልዓ እንታይ ይሰርሕ ኣቦ እንታይ ይሰርሕ ኣደ እንታይ ትሰርሕ ኩሉ ብዕድመ ማለት ኣብ ኤርትራ እንድሕር ከይድና ብዓድታት ዝቆመ እዩ ማለት እዩ ተሓረስታ ብዓዲ እዩ ማለት ከም ከተማ ክትብሎ ትኽእል ኢኻ ዓዲ ማለት ገዛውቲ በቃ መልክዕ ሕጁ ተሰርሐ ተደኮነ እዩ ማለት እዩ ስለዚ ሕጂ እቲ ዓዲ
نعدي هوت كنزارب نحن كوينا أبت عدي كاب جانا زي تولد قلعة أما هات أنا أدي زول عشان جميل كخسبت زعبه ناي عدم بعل تأجع زلوا مالتي بعد درجة خطر خلها حكي كلهم من الناتم ترى له مالتي زين كأني بما يبت تخفاف لاين تن ما يبت كأني بصدرة مالتي بيت جزاء مالتي صدرة تخفلا مالتي أبنو سكف صدرة حجي أبون عدن مسدقهم نورو سلازي حجي نبون دقن عدن مسدقهم نخنورو زد اليوم نجا مخناتو كبال عسل زلهم خدام سل زلهم معقوم كلهم سل زلهم نعم زد اليوم نجا حجي حبيرهم يمزقور مالتي سلازي حجي نفس وقف أبان ناي تاسدرا ترى له ولا هسعن قلعة مالتي ود حمشت عمت ود 4 عمت جميل كمالتي كله صراحة له إن فاكت ود حمشت عمت ود 4 عمت صرح عبي تكو زي هذا الصراحي ما حسيت نحرر له الكاو عيلو مراهوت محلو نحرو عيلو عبي صراحة مالتي مخنياتو عبي سب مراهوت محلو خفا بالكاخت علاي تخليني خا مالتي مخنياتو خالق صرح سل زلو سلازي حجي مراهوت كعلي مسدين نحرو عيلن خا صباح عيلن مالتي صباح نحر زي له اسمي يلن اسم نحر زي له كله مالتي كله زقاوس مالتي بتي عبد السدع سلازي حال نيز قول عبي تعال صرح سرح عبي سرحي عبي كونتريبيوشن يزلو مالتي نو سلاز ترول ناي نفسك كف على ناي تسدرا فولتي أبو انتاي يسرح حد انتاي يسرح ازي سلاز هنا حتى ستابل هنا فاميلي زخيدي قصل كازي خاب جنريشن اب جنريشن مالتي سلاز حجي ازي حدا بحري مجلس اي ناي تي بحلاو طبعا نبلع مالتي سلاز بمصر زي اب ارترا زلو خنري انت خوينا كنصور خون خلنا مالتي حدا زي تخالق إذا تزازاو زبحال مالتي مسرت أوهاري نايز تزازاو زبحال انتايو دحال كلمة لو سوقفوا انتاي ربح له بلش أتاتا له من حدي هو دادر كله انتاي بلش أتاتا له زبل خرينا قلت مسرت أوهاري نايزم نقولهم زلنا ناي طواميلات انتاي زمسل حجي تخال عيتي تزازاو زبنا كوماند إيكونومي نبلا مالتي حجي بتزاز ويكعبي سرعة محدرة نخلو نتيم حيلتات معطوت نقوله مالتي بتقرني حيلتات معطوت يبهال مالتي سلازي نخلهم زقاط أرسي تمنيس برودكشن زقاط أرسي سلازي لتن سلست حتى ذا العلان كأني منجستي ويك أسرعة الحدر هاي ملسن مالتي انتاي يفري بخما يفري نمن يفرز بلا حتوتات مسرة وان حتوتات منجستي ملسن مالتي سلازي حتى زي منجست خنول كلنا كان زينا إرتراس الكا وزعزع يكون سرع مالتي سلازي حجي بلان زوص مدب زوص أكال الله مالت سرع تعشمي سقيل يكون كاب هزبي عند حدا عندما عايز نبرة يكونوا كم زنا إرترا ولا ناي باني دكان غيره بانخ جايز دوعلا يكون سلازي يتي عبي ناي تهاجر تقاثات يونن بمدب كعني كان غيره خا يوافر انتاي عينتي يفري بخما يفر انتاي يفر زبل نمن يفر زبل بملؤ خا يوسن مالتي سلازي منالبات نابزي زقرباي نزناي كوماند ايكونومي زناي سوشيال سيستم وي كعني كومن سيستم زخطلا زنبر حاجرات ناو زقرباي كو يكونان 100% يكونان كم تعندو زلنا بير كوماند ايكونومي زبال على العالم نير يفلطن يلن مالتي ግን تزقربناو نساتن مالتي سلازي حجي انتاي مسرتاوي بحري حجي مالت نسخة عبينا عودا قطبات نطف وين تاي تقبر كم زي امريكا نحن وسيد كاسي حجي ممر تسرح مالتي تسرح انت حزيد لها تنطنا من مزقددك هايلن مالت لا تسرح كذا لسب بقى ني خبري الكا خيد الله يسرحنا مساحة خطولة تخلط هون مالت ولا منهم كمل كف زي مخنات قريب كاف كي تخليها أمريكا حتى زي تعيش مزبالة ولا زي employment at will doctrine زبال حتى انتهي مالتهم تي سرح زلا سب نتي سرح له زلا سب أي سرح الكان يخوله بزي مخنات مالت قريب هو خيد عبد سبحانه ساعات قريب هو خيد خلي حتى بحق حتى تاني مالت there are exceptions of course مالت you know أنت تزرع كذا الله سبك عني أبزخونه ساعات بزي مخنات سوقو كاخلي مالت حتى انتهي مالتي بخلا زار أروع نمن نتاع أنا سرح تسرح
حجي انتي تفر مالتي بخلع زراروا انت عينت أحد جزء انتي تهلخ ناتعخا مالتي اب زي أمريكا مالتي نو ازي ناي تزاد قطبة بحال جن كم عينت ناتعنت يبلك مخناتو انت يفرف تعد زوسن تسرعاتي سلازم تعد تزي فريع ولا انت دلخ اخذ قزعي تقليني خمالتي يلان مالتي علي كيف كتسرح زوسن تسرعاتي سلازي انا بقى ممر خون ايدل نيلكا كتقربي تقليها ممر اللي نحن مديك امر تخون مالتي ممر يخون نيلكا كتقربون اي تقليني قدف كاف خالد سرعه متعد تخلص زقصر سرعه سلازخونه مالتي سلازي حجي تي ولقاوي ناصنت زبحال وحدي مالتي سلازي حجي انتي يفرقعه مسو زخي سلازخونه مالتي سلازي حجي اب غزي درغ زنور سبات منالا ذكر واي مالتي حجي انتي يقورو مسلكا كومبلمنتاريتي فولس زخونه كومبلمنتاريتي مالت انتي دخلت احاسي بحاده تجزء مالتي سلازي حجي سامره تجزء نحدا لخاس شكر تجزء مالت شكر سامنان حبرنا خداني ግን ሕጂ ንስኻ እንድሕር ሳሙና ደሊ እንድሕር ኣለኻ እሞ ሽኮር እንድሕር ብብዝሒ ፍርዮም እሞ ዝገዝኣሎም እንድሕር ስኢኖም እንታይ ይገብሩ ሳሙና ሕፅረት ኣላ ምሽ ስለዚ ሳሙና ክገዝእ ደለይ ሰብ ሽኮር ከዓ ምስኣ ክገዝእ ኣሎ ሕጂ ንኽልቲአን ዝጠመሆን ማለት እዩ ንስኻ ሕጂ ኣነ እሞ ሽኮር ገዝእ ደልየ ኣነ ሳሙና እንድሕር ክገዝእ ደልየ እምበር ሽኮር ክገዝእ ኣይደለኹን እንድሕር ኢልካ እሞ በቃ የለን ትበሃል ማለት እዩ ትገዝእ ኣይተና ስለዚ ተገዲድካ በቃ ንኽልቲኡ ትገዝእ ማለት እዩ ሕጂ ስለዚህ ሕጂ ምርጫ ብልካን ዕድል የብልካን ማለት ንስኻ እንታይ ትገዝእ እንታይ ትህልኽ እንታይ ትብል ማለት እዩ ስለዚ ተህልኾ ኣለኻ ማለት እዩ ሕጂ ሽኮር ገዚእኻ ከዓ ትገብሩ ተህልኾ ኣለኻ ማለት እዩ ክትህልኾ ዘይደለኻ ተህልኽ ኣለኻ ማለት እዩ ናፅነት የብልካን ማለት እዩ ስለዚ ሕጂ ኣበይ ከይደ ይሰርሕ እንታይ ይሰርሕ እንታይ የህልኽ ትበሃል ሕጂ ናፅነት የለን ሕጂ ትካላት ናፃ ዝኾነ ከዓ ትካላት የለዋን ከዓ ማለት ፕራይቬት ሴክተር ስለዘየለ ድኹም ስለዝኾነ ማለት እዩ ስለዘየለ ሕጂ ውድድር የለን ማለት ሕጂ ኣብቲ ናይ ዕዳጋ ቁጠባ ውድድር እዩ ማለት እዩ ሕጂ ኣብዘን ናይ ዕዳጋ ቁጠባ ዝኽተላ ሃገራት ዘለኹም ትፈልጥዎ ኢኹም ማለት እዩ ስለዚ ሕጂ እቲ ውድድር ኣብ መንጎአን እዩ ሕጂ ነቲ እንታይ ይፈሪ እውን ዝውስን ንሱ እዩ ዋጋታት ዝውስን እውን ንሱ እዩ ማለት እዩ ስለዚ ሓንቲ ትካል ሓደ ኣቕሓ ተፍሪ እንድሕር ኣላ ኮይና እሞ ኣብ ዕዳጋ ወሪዳ ትሸይጥ ኣላ እንድሕር ኮይና እሞ እቲ ዋጋ ክቡር እንድሕር ኮይኑ እሞ ትርፊ ትረክብ እንድሕር ኣላ ኮይና ካልእ ትካል እቲ ንሳ ተፍርዮ ዘላ ኣቕሓ ከተፍሪ ዝኽእል ኣይብላን ማለት እዩ ስለዚ ምክንያቱ ትርፊ ኣለዎ ስለዚ ትርፊ እንድሕር ኣለዎ ኣነ እውን እዚኣ ከፍርአ ትብል ማለት እዩ ሕጂ ናፃ ስለዝኾንካ እንታይ ተፍሪ ዝኽልክለካ የለን ማለት እዩ تخيل حتى لايسنس كله كله مالتيو فقعد مالتيو فقعد يتخلكلني وزي تفر لان دمو زي نسخايت قبراي تخلني حسب بالي لهم كونوا عينت يلنا بناي ناي عداقه قطبه مالتي سلازي حجي توددر تاي قبره مالتيو سلازي اذا حدا استكالك تفر مس جمرت حجي بعداقه تطلب يبزح مالتي باتي قرب يبزح مالتي طلب كحد عينت سلازي واقع خيد مالتي سلازي واقع ورد مالتي هذا ካልኣይ ነገር ከዓ ትውድድር ከዓ ብታሽሙ ኸውን ማለት እዩ ዝበለፅ ናተይ ይበልፅ ስለዚ ትቕሓ ካብቶም ሓይሾ ኣለካ ምክንያቱስ ምስ ካልኦት ትወዳደር ስለ ዘለካ ሰብ መፅኡ ገዛልካ እንድሕር ኮይኑ ናይ እንዳክስቶ ኣቕሓ እያ ዝበለፀት ሓደ ዓይነት ከሎ ኣቕሓ ማለት እዩ ናይ እንዳክስቶ ትበልፅ ገለ መለ ትብል ማለት እዩ ስለዚ ብኳሊቲ ከዓ ትወዳደር ማለት እዩ ስለዚ ዝሓሸን ዝበለፀን ዝወሓደ ዋጋን ክፈርቅ ሓይ ይገብር ማለት እቲ ናይ ዕዳጋ ማለት ኣብዚ ናይ ትእዛዝ ግን ከምኡ የለን ማለት እዩ ምክንያቱ ውድድር የለን ኣብ መንጎ ናይ ንግዲ ትካላት ውድድር የለን ክንብል ከለና ዓበይ ፅልዋ እዩ ዘለዎ ማለት እዩ ስለዚ እቲ መንግስቲ እዩ ዝውስን የፍሪ በቃ ንዓኻ ከዓ ግዛእ ይብለካ ትገዝእ ማለት እዩ ስለዚ ሕጂ እንታይ ማለት እዩ ዋጋ ሓደ ክወድላ ይኽእልን እዩ ካልዓይ እቲ ኳሊቲ ናይ ተቕሓ ማለት እዩ እንድሕር ትዝክሩ ኾንኩም ሕጂ ናይዘን ሶሻሊስት ዝኽተላ ሃገራት ኣቑሑ እንድሕር ኾንኩም ብላሽ ስለምንታይ ብላሽ ኮይኑ እንድሕር ኢልካ ምክንያቱ ውድድር ስለዘየለ እተን ትካላት ንዑ ዘፍራ ናይ መንግስቲ እየን ስለዚ መክሰብ ዝበሃል ነገር የለን በቃ ታሽሙ እዩ ከማን ዝበዝሕ ማለት እዩ
ስለዚህ እቲ ናይ ምምሕያሽ ተቕሓ ኣብ መሓሽካ ናይ ምምዕባሉ ድርኺ ስለ ዘየለ ሕጂ ከምኡ ዝኸውን ማለት እዩ ስለዚ ኣብ መንጎ ትካላት ውድድር የለን ንግዲ ንመክሰብ ኣይኮነን በቃ ምክንያቱስ ንመክሰብ ዝበሃል ነገር የለን ሕጂ እቲ ስርዓት ከም ዝበልናዮ ናይ ፕላኒን ኦፊስ ኣለዎ እንታይ ይፈሪ ብከመይ ይፈሪ ንመን ይፈሪ ኢሉ ዝውስን ማለት እዩ ስለዚ ኣብ ዕዳጋ ሸጥካ ትርፊ ክትረክበሉ ዘይኮነ ነቲ ድሌታት ናይቲ ሃገር ማለት ብናቱ ዝወሰኖ ድሌታት ናይቲ ሃገር ምውሓስ ወይ ከዓ ምምላእ እምበሪ ንንግዲ ንፕሮፊት ተባሂሉ ወይ ከዓ ንትርፊ ተባሂሉ ዝፈርድ ነገር የለን ስለዚ ኣለ ክትቃቡ መጠን እንታይ ፈርድ እንድሕር እቲ መንግስቲ ዝውስን እንድሕር ደኣ ኮይነሲ እቲ ዕዳጋ ብብዙሕ ኣቕሓ ከጥለቕልቕ ወይ ከዓ ተኣሽሙ ኣይክእልን እዩ ማለት እዩ ስለተን ወፊረ ተን ፈርየን ዘለዋ ውሕዳትየን ሰንን ኩሉ ግዜ ብቲ ዕዳጋ ዘለዋ ማለት እዩ ምርጫ የብልካን ማለት እዩ ብካልእ ኣዘራርባ ስለዚስ ምክንያቱ ውልቃዊ ተበግሶ ገይሩሲ ኣፍርዩ ኣብቲ ዕዳጋ ከምፅዓ ይክእልን እዩ ምክንያቱ እቲ መንግስቲ እዩ ስለዚ ኣትፈሪ ኣለዋ እንድሕር ኣለዋ ሳሙና ኣትፈሪ ሽኮር ኣትፈሪ እንድሕር ኣለዋ ካልእ የለን ማለት እዩ ብብዝሒ ምርጫ የብልካን ማለት እዩ ሽቕለት ኣልቦነት ዝበሃል ነገር የለን ምክንያቱ እቲ መንግስቲ እዩ ስራሕ ዝህበካ ዝኸልዓካ ማለት እዩ ስለዚ ሕጂ ስራሕ ደልየስ ኢና ኢልካ ኣብዚ ዓዲ ሽቕለት ኣልቦነት ብምንታይ እዩ ዝውሰን ንስኻ ስራሕ ክሰርሕ ትደሊ እሞ ስራሕ ተናዲ ሕጂ ስራሕ እንድሕር ናዲኻ እንድሕር ስኢንካ ከም ማለት ስራሕ ዝሰዓንካ ተባሂልካ ሽቕለት ኣልቦነት ይበሃል ማለት እዩ ሕጂ እንታይ ማለት እዩ እሱ ከዓ ሽቕለት ኣልቦነት ኣለዎ እንድሕር ተባሂሉ ተወሲኑ ናይ ሽቕለት ኣልቦነት ከዓኒ ክትክፈል ኣለካ ማለት እዩ ስራሕ ስኢንካ ስለዚስ ክሰርሕ እንዳደልካ ከለካ ስራሕ ስለ ዝሰዓንካ ንመንበሪኻ ዝኸውን ይወሃበካ እዚ አንኤምፕሎይመንት ቤነፊት ዝበሃል ማለት እዩ ሕጂ ኣብዚ ግን ስራሕ ይኹን ዋላ ዋጋታት ይኹን እቲ መንግስቲ ስለ ዝውስን ከምኡ ዝበሃል ነገር የለን ማለት እዩ ስለዚ ብትእዛዝ እዩ ዝኸውን ኩሉ ስለዚ ግን ከም ዝበልክዎ ፍፁም ኮማንድ ኢኮኖሚ ዝበሃል ኣብ ዓለምና ነይሩ ይፈልጥ እዩ እቲ ቀሪቡ ዝበሃል ናብኡ ሕጂ እዚ ናይ ኖርዝ ኮርያ ዝበሃል ማለት እዩ 75% around 75% ማለት እዩ ትቁጠባ ኮማንድ ኢኮኖሚ the rest 25% ሕውስዋስ ናይ ዕዳጋ ተኣሽሙ ዘለዎ ማለት እዩ ስለዚ እዚኣ ታ ናይ ትእዛዝ ቁጠባ ትበሃል ስለዚ ሕጂ እንታይ ኢና ብዛዕባ ማለት ጥልቕ ኢልና ንዛረበሉ ዘለና ፅባሕ ንጎ ከም ኣምር እዚ ሰብ ክዛረበሉ ከሎ ሰብ መታን ክርዶ ማለት እዩ እንታይ ማለት እዩ ኣብኡ ከሎ ጥሙሩ በቃ ናይ ኮማንድ ኢኮኖሚ ስለዚ ሕጂ እቲ ሰብ ኣብኡ ከሎ ወይ ብርሑቕ ፀሎ ወይ ከዓ ብርሑቕ ፎቶ ክእል ግን እንታይ ማለት እዩ ነብሲ ወከፉ እንታይ ዓይነት ባህሪ እዩ ዘለዎ እንታይ ይኸኒ ኣብ ውልቃዊ ህወት ናይ ዜጋ እንታይ ፅልዋታት ኣለዎ ዝብል መታን ክርዳእና ኢና ሕጂ ነብሎ ዘለና እዚኣ ሕጂ ዳርጋ ምስቲ እንዳወዳደርና ጠቃቂስናየና ማለት እዚኣ እታ ናይ ዕዳጋ ማርኬት ኢኮኖሚ ትበሃል ማለት እዩ ሕጂ እዚ ናፃ ዕዳጋ ዝበሃል ማለት እዩ ስለዚ ሕጂ ፍፁም ናፃ ዕዳጋ ኣሎ ዶ እንድሕር ኢልኩም ከምኡ ዝበሃል ነገር የለን ማለት እዩ ብግብር ባይታ ማለት እዩ ስለዚ ሜቢ 70 ገለመለን ፐርሰንት ይበፅሕ ይኸውን ግን ኣሎ ትካልእ ሕወስ ኢኹም ፃዕንተው ዝበልክዎ ማለት እዩ ግን እንታይ እቲ መሰረታዊ ባህሪ ስለዚ እቶም ሰለስተ ዝበልናዮም ኢና ናባኦም ኢና ንምለስ እንታይ ይፈሪ ብከመይ ይፈሪ ንመን ይፈሪ ዝበሉ ሰለስተ ሕቶታት መሰረታዊ ሕቶታት ብከመይ ይምለሱ ዝብል ኢና ክርኢ ዘለና ዕዳጋ ይምልሶም ማለት እዩ ሕጂ ስለዚ ዕዳጋ ናፃ ዕዳጋ ይምልሶም ስለዚ እንታይ ማለት እዩ ሰብ ዘፍርዮ ንዕዳጋ እዩ ዘፍሪ ማለት እዩ ኣብዚ ሕጂ እቲ ምክፍፋል ጉልበት ዝበሃል ኣብ ዝለዓለ ደረጃ ዝበፅሐ ማለት እዩ ስለዚ ሕጂ እቲ ሰብሲ ንዑ ኢሉ ዘይኮነ ዘፍሪ ንዕዳጋ ኢሉ ዘፍሪ ማለት እዩ ከምዚ ሕጂ ሓረስታይ ንዑ ኢሉ እኽሊ የፍሪ ንብሎ ዘለና ደይኮነ ሓረስታይ እውን እንድሕር ኮይኑ ማለት እዩ ኣብዚ ዓዲ ዘሎ ሕርሻ እንድሕር ርኢኻዮ መምህር እቶም ሓረስቶት እኽሊ ፍርዮም ንዖም ኣይኮኑን ዘፍርይዎ እኽሊ ዘፍርይዎ ንዕዳጋ እዮም ዘፍርይዎ ማለት እዩ ስለዚ ካብቲ ዘፍርዮ እኽሊ ንእሽተይ ክወስዱ ይኽእሉ ዶ እወ ግን ንዑ ይኮነን እቲ መሰረታዊ ተኣሽሞኦም ማለት እዩ ኢንፋክት ዝበዝሐ ስርናይ ዘሪኦም እቲ ስርናይ ኣብ ዕዳጋ ሸይጦምሲ ባኒ ካብ ዕዳጋ እዮም ዝገዙ ካብ ወልማርት ገዙ ባኒ እቲ ሓረስታይ እቲ ስርናይ እኮ ባዕሉ እዩ ኣፍርይዎ ስለዚ ወልማርት ከዓኒ ነቲ ስርናይ ገዚኦም ጥሒኖም ሕሩጭ ዝሸጡ ኣለዉ ወልማርት ሕሩጭ ገዝእ ማለት እዩ
ወይ ከዓ በቃ ሕሩጭ ገዚኦም ባን ዝሰርሕሉ ስለዚ ሕጂ ካብታ ሕርሻ ተሓረስታይ ምስ ዘርዓ ታ እኽሊ ምስ ዓፀዳ ምስ ሓፈሳ ማለት እታ ስርናይ ሕጂ ንዕኡ ገዚኦም ጥሒኖም ሕሩጭ ዘዳልውሎ ነቲ ሕሩጭ ገዚኦም ባን ዝሰርሕሉ ነቲ ባን ገዚኦም ከዓኒ ናብ ህዝቢ ከፋፍሉሉ ስለዚ ሕጂ ተሓረስታይ ኣብታ ግራቱ ነታ ስርናይ ዘርእዩ ዓፂዱ ሓፊሹ ምስ ሸጥዓ ተመሊሹ ኣብቲ ባን ዘከፋፍል ከይዱ ባን ይገዝእ እምበር ነቲ እኽሊ ዓፂዱ ምስ እተዎ ኣብ ገዛ ከይዱ ይጥሕኖኒ ጥሒኑ ናብ ሕሩጭ ለዊፁ ነቲ ሕሩጭ ለዊሱ ኣይስንክቶን እዩ ስለዚ ሕጂ እንታይ ማለት እዩ ዋላ ተሓረስታይ እንተኾነ እውንሲ ትዘፍርዮ ፍረ ንዕዳጋ እዩ ማለት እዩ ስለዚ ሕጂ እንታይ ይፈሪ ስለዚ እንታይ ውስኖ ማለት እዩ ተሓረስታይ ካብ ዝዘርእ እንታይ ማለት እዩ ሓሪሹ የእትዩ ትርፊ እንድሕር ረክብ ኮይኑ ማለት እዩ ስለዚ ሕጂ ኣብ ትርፊ መሰረት ዝገበረ እዩ ማለት እዩ ስለዚ ዕዳጋ ይውስኖ ስለዚ እንታይ ይፈሪ ብኸመይ ይፈሪ ንመን ይፈሪ ዝብል ሕቶ ዕዳጋ ይውስኖ ናፃ ዕዳጋ ማለት እዩ ሕጂ መሰረታዊ ባህሪ ናይዚ ከምዚ ዓይነት ቁጠባ እንታይ እዩ ኢልና ሓደ ብሓደ እንድሕርኢናዮ ጠቃቂሽናዮ ነርና ኢና ማለት እዩ ብሕታዊ ዋንነት ፀጋታት ኣሎ ማለት እታ መሬት ሓረስታይ ንብሎ ዘለና ኣብ ኣሜሪካ ሓረስታይ ነቲ መሬት ንስኡ ዝውንኖ ነተን ትራክተራት ካልእ ንስኡ ዝውንኖ ማለት እዩ እቲ ካብቲ ሓረስታይ እኽሊ ዘርእዩ ሶሪ እኽሊ ገዚኡ ሕሩጭ ዝገብር ጠሓኒት መኪና ጠሓንቲ ዘለዎ ታንዳ ጠሓኒት ትካል ናቱ እያ እቲ ካብ እንዳ ጠሓኒት ሕሩጭ ገዚኡ ባን ስንክት እታ ፎርኖ ናቱ እያ እቲ ካብ እንዳ ፎርኖ ባኒ ገዚኡ ንኣህለኽቲ ዘከፋፍል እታ ወልማርት በላ እታ ሞል ንበላ ማለት እታ ድኳን ናቱ እያ ስለዚ ሕጂ ንሱ ጥራይ ኣይኮነን እዚ ሕጂ ብዚ ሕርሻ ብዛዕባ መሬት ንብልና ዋላ ማዓድን ዘፍሪ እንድሕር ኮይኑ ስለዚ ነታ ማዓድን ተፍሪ መሬት ዝውንና እቲ ነታ ማዓድን ዘፍሕር ዘሎ ዋና እዩ ማለት እዩ ስለዚ ውልቃዊ ዋንነት ዝለዓለ ደረጃ ዘለዎ መንግስቲ ሕጂ ኣይውንንን ማለት ኣይኮነን ግን እቲ እቶም ሓይልታት ማዕቶት ንብሎም ብውልቅኦም ዝውነኑ ማለት እዩ ስለዚ እዚ ሓደ መግለፂ ካልእ መክሰብ ንምርካብ እዩ ዝግበር ማለት እዩ ኩሉ ዝንቀሳቀስ መክሰብ ምርካብ እዩ ስለዚ ሓረስታይ ዘርእዩ ኣብቂሉ ሓፂዱ የእትዩ ኣብ ዕዳጋ ክሸይጥ ከሎ ክንደይ ትርፊ ይረክብ እዩ ዝብል ማለት እዩ ካብቲ ዘውፅኦ ወፃኢታት እቲ ዝሸጦ ክበዝሕ ኣለዎ ምክንያቱ ነተን ትርፊ ተጠቂሙ ሕጂ ኣብ እንዳ ድኳን ከይዱ ታሽም ዝገዝእ ማለት እዩ ባን ዝገዝእ ንምሳሌ ንኣብነት ማለት እዩ ስለዚ ወፃኢታቱ ነቲ እኽሊ ክዘርእ ከሎ ዘርእዩ ፅሂዩ ኮስኪሱ ኩሉ ነገር ገይሩ ማለት እዩ ዓፂዱ ሓፊሱ እኽሊ ሸይጥ ስለዚ እቲ ዋጋ ናይቲ እኽሊ ካብቲ ዋጋታት ነቲ እኽሊ ነታሽም ንገብር ማለት ኮስት ኦፍ ፕሮዳክሽን ማለት እዩ ዝያዳ ክኸውን ኣሎ ትርፊ ኩሉ ኣሎ ዘይፍር ማለት ትርፊ እንድሕር ዘይብል ኮይኑ የብልን እዩ ማለት እዩ ስለዚ ትርፊ ክህሉ ኣለዎ ማለት ትርፊ ማዕከል ዝገበረ ማለት እዩ ሕጂ ንትርፊ ኢኻ ውድድር ዝመፅእ ከዓ ንሱ እዩ ስለዚ ኣፍራያ እንድሕር ማለት ትርፊ እንድሕር ዘይብል ትሰርሕን ኢኻ ትርፊ ዝያዳ እንድሕር ኣለዎ ከዓ ካልኦት ይመፁ ማለት እዮም ስለዚ ካልኦት ክመፁ ከለዉ ሕጂ እቲ ቀረብ ስለ ዝበዝሕ ኣብ ዕዳጋ ከዓ ዋጋ ይጎድል ማለት እዩ በቲ ካልእ ወገን ከዓኒ ማለት ብቕዓት ናይቲ ቃሓ ንባዕሉ ከዓ እንዳተመሓሸ ምክንያቱ ብቑዕ ዝኾነ ዝሓሸ እንድሕር ኣሎ ኮይኑ ሰብ ስለ ጠልቦ ስለዚ ዕዳጋ ከይትስእን ኢልካ ንስኻ እውን ደድሕሪኦም ኢኻ ትኸይድ ማለት ተመሓሸ ክትክእል ኣለካ ማለት እዩ ስለዚ እዚ ኣሎ ማለት እዩ ሕጂ እቲ ዋጋታት ዕዳጋ እዚ ወሳኒ እንታይ ዓይነት ዋጋ ዝብል ሕጂ ናይ ሚዛን ናይ ቀረብን ጠለብን ዲማንድን ስፕላይ ካልእ ነገር የብላን በቃ በዚኣቶ በዚኣ ውፃእ ትበሃል የለን በቃ
اندحر دعني طلب بزيحو اندحر قرب وحيدو واقع وسخ اندحر طلب وحيدو واقع قرب اندحر مزيحها واقع وقدل مالتي ስለዚህ እዚ ሕጂ ናይ ክልቲኡ ሚዛን ዝውስኖ ማለት እዩ ውልቃዊ ናፅነት ኣገዳሲ እዩ ማለት እዩ እንታይ ትገዝእ እንታይ ትህልኽ ጥራሕ ዘይኮነስ ኣበይ ትሰርሕ እንታይ ትሰርሕ ትሰርሕ ዶ ይትሰርሕን ናትካ እዩ ስለዚ እቲ ናፅነት ዝበሃል ፍሪደም ዝበሃል ማለት እዩ እዚ ሕጂ ስለዚ እቶም ነጋዶ ከዓኒ ከም ዝበልናዮም ኣብ ውድድር ስለዚ ብኡ ዝገብርዎ ከዓ ናይ ኣቑሑት ምምሕያሽ ኳሊቲ ማለት እዩ ናይ ምምሕያሽ መፅእ ዋጋታት ናይ ምጉዳል መፅእ ማለት እዩ መንግስቲ እንድሕር ፍፁም ናይ ዕዳጋ እንድሕር ኮይኑ መንግስቲ ምትወል 100% እንድሕር ኮይኑ ማለት እዩ ስለዚ መንግስቲ ተኣሽሙ የብሉን ማለት እዩ ኢድ ምትእታው የብሉን ማለት እዩ ግን 100% ከዓ ዝበሃል ናይ ቁጠባ ወይ ከዓ ናይ ዕዳጋ ቁጠባ ስለዚ ሕለ ግን ኩሉ ግዜ ናይ መንግስቲ ኢድ ምትእታውን ኣለዎ ማለት እዩ ብግብሪ ባይታ ማለት እዩ ግን እንድሕር ከም ኣምር እዚ ማለት ሓሳብ ጥራይ እንድሕር ንወስዶ እንድሕር ኣለና ግን ናይ መንግስቲ ምትእታው የለን ወይ ከዓኒ ዝወሓደ እዩ ማለት እዩ ምስቲ ናይ ኮማንድ ኢኮኖሚ ዋዳዲርካ ማለት እዩ ከም ኣብነት ንወስዶ ታ ዝቐረበት ናብ እዚ ፍፁም ማርኬት ኢኮኖሚ ትበሃል ሲንጋፖር እያ የስ ኣይኮነት ካልእ ኣይኮነት ሲንጋፖር እያ ታ ዝቐረበት ዝበሃል ማለት እያ ግን ከም ዝበልናዮ ከዓ ሚእቲ ብምኢቲ ተኣሽሙ ዝበሃል ነገር የብሉን ማለት እዩ ማለት ናይ ቁጠባ ናይ ዕዳጋ ቁጠባ ናይ ትእዛዝ ቁጠባ ወይ ከዓኒ እዚ ትራዲሽናል ኢኮኖሚ ዝበሃል ባህላዊ ቁጠባ የለን ኣብ ዓለምና ከምኡ የለን ማለት እዩ ብግብሪ ክንርኢ ከለና ማለት እዩ እዚኦም ሕጂ እዞም ጠቐስናዮም ኢና ምናልባት ነቶም እንግሊዝ ተንብቡ ምናልባት ኣብዚ ንህልኩ ማለት ተንብቦ ትኽእሉ ኢኹም ዝያዳ ማለት እዩ ስለዚ እንታይ እዩ ኮማንድ ኢኮኖሚ እዚ ማርኬት ኢኮኖሚ እዚ ትራዲሽናል ኢኮኖሚ ንብሎ እዚ ናይ ትእዛዝ ቁጠባ እዩ እዚ ከዓ ዕዳጋ ቁጠባ እዚ ከዓኒ ናይ ባህላዊ ቁጠባ ዝበልናዮም ኢና እንታይ ዓይነት ባህሪ ኣለዎም ካራክተሪስቲክስ ዝበልናዮም ዘባዓን ዝገለፅ ኩልኩም እዮም ማለት እዩ ስለዚ ምናልባት ሓደ ተወሳኺ ኣሎ ክትንብቡ ትኽእሉ ኢኹም ግን ብሓፈሽኦም ዝበልናዮ ማለት እዩ እቲ ባህሪኦም እንታይ እዮም ዝመስሉ ዝብል ማለት እዩ ሕጂ ናበይና ክንከይድ እንታይ እዩ ትብል ጫታት ነብሶ ከፎም ከዓኒ እዚ ምናልባት ማለት ስለጠቃቀስክዎ ብዙሕ ተኣሽመ ይብልኒ ሕጂ ነቶም እንግሊዝ ዘንብቡ ግን ዝያዳ ምናልባት ከም መወከሲ ክኸውን ስለ ዝኽእል እዚ ወሲኸዮን ይኹን ኣብዚ ሕጂ እንታይ እዩ ነብሶ ወከፍ እቲ ቀንዲ ከም ማለት ባህሪ እንታይ እዩ ኢልና ርኢና እንዲና ግን እዚ ናይ ቁጠባ ሜላ እዚ ተኸቲልካ እንታይ ኢኻ ክትረክብ ትደሊ ወይ ከዓኒ ብዝተፈላለየ መልክዑ ክትሪኦ ትኽእል ኢኻ ማለት እዩ ኣይና እዩ ዝሓይሽ ክኢልካ ክትመርፅ ከለካ ሕጂ እንታይ እቲ ዓላማኻ ስለዚ እቲ ቀንዲ ዓላማኻ እንታይ እዩ እዚ ዲኻ ናይ ዕዳጋ ሜላ ዲኻ ትክተል ናይ ዕዳጋ ቁጠባ ሜላ ዲኻ ትክተል እዚ ናይ ትእዛዝ ዲኻ ክትክተል ትራዲሽናል ክትክተልሲ እንታይ እዩ እቲ ቀንዲ ዓላማኻ እንታይ ጎል ናትካ እዩ ንምሳሌ ናይ ቁጠባ ምዕባለ እዚ እንድሕር ደኣ ማለት እቲ ቁጠባ እቲ ሃገራዊ ቁጠባ ሲ ኣብ ነዊሕ ክዓቢ እንድሕር ደኣ ደሊኻዮ ሕጂ ነብሲ ወከፉ እዚ ሕጂ እዚ ሜላታት እዚ እንታይ ፅልዋ ኣለዎ ዝብል ሕቶ እዩ ዝምልሰልካ ማለት እዩ ሕጂ ስለዚ እዚ ትራዲሽናል እንድሕር ደኣ ኮይኑ ሕጂ ንእሽተይ ፅልዋ ዘለዎ ማለት እዩ ምክንያቱስ መብዛሕትኡ ንግዝያዊ ጠለብ ምምላእ ስለ ዝኾነ ኢሚድየት ነታ ፋሚሊ ጥራይ ንዕዳጋ ዝኮነ ስለዘይኮነ ሕጂ ንቁጠባዊ ምዕባለ ደረኽቲ ዝኾኑ ነገራት እቲ ቁጠባ ከፍሪ ወይ ከዓ ክህልውዎ ኣይኽእለካን እዩ ማለት እዩ ስለዚ እቲ ዝዓበየ እዚ ማርኬት ኢኮኖሚ ሕጂ ምክንያቱ ከምቲ ዝበልናዮ ብናፃ ሰብ እንታይ ይሰርሕ ይውስን ማለት እዩ ዕዳጋ ማእከል ዝገበረ ስለ ዝኾነ ከዓኒ ሰባት ትርፊ ንክረኽቡ ኢሎም ተበላሕትነቶም ይውስኹ ማለት እዮም የፍርዩ ማለት እዩ ምክንያቱ ቁጠባዊ ምዕባለ ኣብ ምንታይ መሰረት ዝገብር ማለት እዩ ሓደ ሰብ ወይ ከዓ ሓደ ኣፍራያይ ኣብ ሰዓት ክንደይ የፍሪ ወይ ከዓ እቲ እቶት ዝበሃል ማለት እዩ ብነብሲ ወከፍ ኣፍራያይ ክንደይ እዩ እዚ ሌበር ፕሮዳክቲቪቲ ንብሎ ማለት እዩ ሕጂ እዚ ከዓ ምንታይ እዩ ዝውሰን ማለት እዩ እቲ ቁጠባ ወይ ከዓ ነቲ ሃገር ኣብ እዞም ንምፍራይ ክሕግዙና ዝኽእሉ ሃብቲ ማለት እዩ ብካልእ ኣዘራርባ ሰብ ዝሰርሖም ሃብቲ
زي physical capital يبهالو مالتيو بإنجليزية سب سرعة هابتي جن ني مفري ويكأن مفراي زحجزو مالتيو كم بعل تراكتر مثالي ندحر وسيدنا مالتيو بزح عينت كنتقص نخلنا بزح حرشا تقدس الزارب سلازنور كي حجي الزارب سلخو مالتي نو سلازي حجي حدا حرستاي بتراكتر ما بتراكتر كحرس كات تراكتر كعني نت مستمرت زخيد مالت تمحرشا تقالي وين وعلو مسو زخيد نجر سلازخونه ما مصنعت تمركوس اندحر كوينسي اتي محرشا نايتا تراكتر مستين مرت القت زخيد مالت نعو زبقع مالتي عاديت مثالي كومباين هارفستر بحال مالتيو زين حجي سلازي حجي حدا حرستاي بتراكتر كحرس كلهم ببعراي كحرس كلهم ننويني مالتيو افراي نوت مالتيو نو سلازي حجي ابترف التمركوسه ندحد اخوينو زياده ندحر افريو زياده ترف سلازركب سبكع بحري خو سلازخونه حجي ازي حجي نقطبا زياده قداسي معباليه مالتيو بعيني قطباوي مالت هابتات سي بخمي نتقام لهم efficiency مالتيو سلازس تم صقاتات الله زبالسي نعم ودينا عندنا نفري كن افرايناتهم نسوم نبعلو بزح خون ازي وستيج مالت بزي اقباب متقام كم تعنت وزبلو زنورك مالتي نو اتي كوماند ايكونومي دارغا مالت نديتي سرعتنا ايرترا بتعزازو سي زي امور محرس يلو قلقلي اتو زي كون تكنولوجي تاعتي تعيش مخم تاع زولكوت محرشا ويش مش بقانتي ام فرتايل زغونه زي افر حمد لعل وطي بقى فري تعيش زغونه حجي ازي حجي تمريت حجي بقى باديمو مالتي حجي تي قطوا لك باتي هبت لك تسقال لك جنب اغاب تقمل لي لخانو سلازي حجي معرخ ندعم زيم باغباب تقمل نزل عينا اذا حاشه زبل ازي بعيني تعيش مخاني اكويتي خنبل كلنا حجي بخمي مرقه سلازي سي يفري حبتنا هاجري كن تزفري عبتي حزبي بخمي زمرقه حزب الحج زبل حتى ون كتر لك مالتي زي ما حجي كلهم ناصنت ولقاوي زي قطاوا ناصنت اذا خاني معرخ ندعي قطبا بقصالنت كقصل زخل ستابل تخنبل كلنا سي تعلم عباده خراقاق زخل حفله طق زيبلو خيد خخلو زخل عينا يزبل يحجي مالتي زملسلنا اذا خاني وحسنت مالتي ايكونومي سكيورتي مثالي زي ناي تراديشنال نحد خوينو حنت فاميلي ابز عمت زي حجي بزحتات ندحر زي اتوت كلها تفاميلي خطمت تغيله جن حدا سب نوينو ايتامني مخناتس اتوتو نايتا فاميلي بمولو يزغدل سلازي تزلقن تعيش ميقبر مالتي نو يكافولو مالتي يقالي يكافولو مالتي ابزي ماركت ايكونومي ندحد اخوينو جن حدا سب صراحه ندحسينو ويلفر سوسايتي سالو مالتي اوف كورس ان بلان بنفيت سب يركب حاجه زي يركب خال الله مالتي نو جن تعيز خون ندحد اني قديلو productivity ندحر قديلو اوتوت يقدل مالتي حجي اوتوت ندحر قديلو حجي اتي اوتوت قدلو زله حجي تعيش مزخون مالتي سلازي حجي وحسنات يبلون مالتي unless مثالي ندحد اسرع حسينكا اتي ستيت ويلفر ستيت كوين تزي حجيزوكا دن عاز حجزه كايلن مالتي سلازي productivity تقدل كله اوتوت يقدل مالتي ناي نفسه كفسب اوتوت يقدل مالتي سلازي اوتوت ندحر قدل خا وحسنات يبلون ازي جن ولا اوتوت تقدله توحسنا نايتا فاميلي جن الله مالتي مخنات تازلاتهم حبيروم يمزكافلوا مالتي حجي انت يونعها زياده زقدسك اخا حجي خطر زلك بزخونه نتم انجليزኛ ዘንብቡ እዚ ሕጂ ከመወከስ ክኸውን ስለዝኽእል ስለዚ ነዘን ዓላማታት እዚኣተን ንምርግጋፅ ኣየናይ ዝያዳ ዝሕግዘና ዝብል ብመንፅር ንሱ ንሪኦ ግን ከምቲ ዓንተወ ዝበልክዎ እዚኦም እውን ማለት ናይ ዕዳጋ ቁጠባ ሙሉእ ብሙሉእ ሚእቲ ናይ ትእዛዝ ቁጠባ እዚ ከዓ ናይ ትራዲሽናል ከዓ ስለዘየለ ሕውስዋስ ስለዝኾነ
حجي نخلهم زيهم أجمت كنقط نخلينا نخلهم أجمت إتينا سلازي حجي إتي حوسوا سلاز خانة ميزاننا حجي أبينا يو حجي زيادة زغون نبل نزيهم كمال على الناس خيل عينا زيادة أبين تخونت أبتاع حوسوا بحال زلاسي أبينا ينتلنا يو حجي أبي بالحت حتت مالتي لازي صباح نكو أبي إرتراخ خنقبرز قبعنا نقر سلاز خانة من الوقت زين حجزنا خيلي إذا حجي أقول لك هم مالتي حجي أنت أدفانتج على تاي ديس أدفانتج على زبل حجي نفس كفهم أنت أدفانتج على أنت ديس أدفانتج على الآخر نخلينا إذا قليش نايعنا أنت زبلنا يوم مالتي سلازي تم سلسته مسرت أنا حتى بخما يملس زبل مالتي نا لازم أنت يفرد نمن يفرد بخما يفرد زبل مالتي أنت يربح له خدي إذا عينت قطوازي تراديشنال نحب أخوين حجي أنت يتي مخصبو كم زبلنا يحجي ستابل مالتي تا فاميلي بقى توفر تفري سلازم انت عينت تركب بقى بزي قدس معرس اللي تمعقله حجي وحسنت علوها مالتي سكريتي الرقاق سألك مالتي مستقال اختما ذازنا خلقها مالتي جن كم زبلنا يا خاني تكنولوجي متتاو مالتي زخونه خاعه ناي تفطر حدقاتات تقالع سلازخونه بزح غزي حجي اتي ستاندرد اوف ليفينج لوي مالتي مبزعته نحد علينا مالتي اتي زحاشه نخلو كملسلنا زخل زبلنا زي ناي ماركت ايكونومي مالتي ግን ንሱ ንባዕሉ ፀገም ኣለዎ ኣብ ውሕስነት ንባዕሉ ፀገም ኣለዎ ምክንያቱስ ስኻ ንሕድዓ ዘይብልካ ኣይትበልዕን ማለት እንድሕር ዘይብልካ ከዓ እንታይ ማለት ስራሕ ክስእን ትኽእል ኢኻ ምክንያቱ ዕዳጋ መሰረት ዝገበረ ስለ ዝኾነ መንግስቲ መፅኡ ይሕግዘካኒ ምክንያቱ መንግስቲ የለን እዚ ወልፈር ስቴት ንብሎ ዘለና ናይ መንግስቲ ምትታው ዘሎ ኣብ ሪያሊቲ ማለት ስለ ዝኾነ ሚክስድ ስለ ዝኾነ እዩ ግን أو جن من قسمة يحجزكاني مالتي سلازي نحد مالت صراحة نحد زي بالكا تعيش من stability حجي يلن مالتي أنا بسخونة إذا كانت بملك advantage disadvantage كنريو نخلينا مالتي سلازي كل جزء كنمرت كلنا نخلو أجمد كنا أتصل زلنا مالت بحب هزار بيكوننا كنمرت زلنا صباح نكو سلازي كله ملك عقل كنكلنا سلازي حجي أبزربا أنت عينت نايك طبعا ميلا بالي غلي سلازي حكي زيد زي أنا وصل قال لي الكاز وصل هيكون أنا تبدك أو كله صنع سلازي الله ب different angles كتير لك كات dimensionات كتير لك بقول ملك خريئة سلازي لنا سئلوا بقليلو زي مرات هيكون مالتي حجي ممرات كل كله حكي ناي عدقة نايك طبعا ميلا نختل ويكأني ناي تيزا ناي طوا ميلا نختل ويكا تراديشنال كوينا نقصل هايكون انت حطو بقبري كلهم سلازلو ناي كلهم حوسوا سلازخونه كن حوس كلنا قل حجي تدابالق عندي خازلخا سلازي حجي او كاينه بزحلو سلاز زياده زمقره خو ندحر كوينسي عيناي كندي يلنا بقبري مزين عقينا تزلهم زي كم صراحة مسارو خاين قورو مالتيو مخناتو تعقرات نحد أبقوب زي فلت كاو صبح السرح تلخا تصبح تمكرنيا قيتش أسنك تلخا تقيتش تعيش متخورنيا مالتيا سلازي تخكل تبحر تزي فلت كاو نمسالي قيتش أسنك تلخا نايتحرج بحر تفلت لك ما يأتو دي أتون انتاي قلق تزي فلت كا سألك حرج رخوي مالك حوسو سابلك هذا يستم خنام عالتي نخوك خنام عالتي يدليو قال مالي يقولوا ويكا كروح على معت بقى زي تعم زبلو موقعي قال مالا نحد عبزي حقال قال نحد كايو ويتعيش مخون مالتي حجي زخلو زي سلو زلو أجمع تكون أتولدنا مالتي خنمرت نحد أخوينا مصنعة زدليو بقبو نزي كعني كرد عنا كم زلو خنفلت كنكلال لنا مالتي سلازي حجي نابع خيط ترى عيت زبلنا تحوسوا زيعتها بقبري أب بايتا تسرح لها مالتي كم تعنتو زولكو فتصم ቁጠባ ማለት ዕዳጋዊ ወይ ከዓኒ ትእዛዛዊ ዝበሃል ኣብ ዓለምና ነይሩ ስለ ዘይፈልጥ ብግብሪ ሕውስዋስ ናይ ኩሉ ማለት እዩ ስለዚ እንታይ እዩ ሕውስዋስ ብኸመይ እዩ እንታይ ረብሓ ኣለዎ ዝብል ሕጂ እንታይ ማለት እዩ ሕጂ ናይቶም ኩለን ዝጠቐስናየን ፅቡቅ ጎኒ እዩ ዝወስድ ማለት እዩ ሕጂ እንድሕር ደኣኒ ስማርት ማለት እዩ ስለዚ ናይ ማርኬት ናይቲ ዕዳጋ ፅቡቅ ትወስድ
نايتا كوماند زبلنا صبغت توسد نزي يعني حاجة تحوس مالتي جن على ما خا تنصر لكم أنت وصلنا انتي تاع هاجر أبينا درجة معبال يلا مالتي أمريكا توصد حوس واسك أمام إرترا توصد يتقلني ويكا خالوت هاجرات مالتي لازم مستي هاجر كاز خيد نجري تحوس كلها مالتي زي آخر كقلت كم وحلة ناي وحلة سرعة غيركم حسبوها مالتي لازم وحلنا تحت يا لازم انتي تحاوس قمم مقمم يا زي حجي ناي سنة قطبة قمم ويكا كميستر ناي سنة قطبة تدلي مالتي لازم حجي سلازم ناي كنت يحوس واس مخانو بحفشيو مالت فري ماركت نحربتي كعني منجستي زقاص أصرو ناي منجست متأتتاو زلوا مالتيو سلازي حجي تي كردعنا زلوا انتايو اتدرخي مالت تي ماركت ايكونومي مالت انتايو فري انتربرايز برايفت انتربرايز الله حجي تي مفري مبتحتو مالتيو بتي نايقلي تكالي زكاي منجستي قنتارالو جيت منجستي انتاي ترؤو كرينا مالتيو قنتارالو مالتي حجي أم مفراي تارا كله خلي جن زعبي خاني أمو قصصار تارا أمو واحد تارا كله إيه مالتي عند جن ناي قلي أفريتي مخانم خردعنا لو حجتي ميكسد إيكونومي خنو بالكلنا قرب نعخذ موسلوها نايول كتكالات مالت فقادة هيبكا تزعبي قنعو قن نتي سرعات نحر قنع قديف قالوا زي حجي ميكسد إيكونومي اختم له يتخليني خا سلازي بباري مسار تخرج لنا تقندي أبسرح وفيرو زفري إتي ناي قلي صلات مخانو أبقى كنقط لنا مالتي جن منجست خا تارالو مالتي سلازي منجست تارا ذهلو انتايو أبتم ناي قل صلات كوافرلهم زي يقولوا ناي قطبة صلاتات مالتي ويكع كفالات مالتي بقل خفوري زي يقولوا المثالي حجي المثالي نعمنا نوصل حجي public goods نقولهم زي ما حجي ناي بقلي كفوري زي يقولوا مالتيهم مبتعدهم جزء هزباويان أقحت نقولهم مالتي ويكعني أقولقلوتات نقولهم مالتي حجي المثالي بزعبة عنا عند حروسيدنا بزعبة تمرت عند حروسيدنا إذا قحاف مش قحاف تعساسرة عند حد أوسيدنا بزعبة مكل خال حجر عند حروسيدنا مثالي ديفنس مالتيو بزعبة موحد عند حروسيدنا كتوحد لعلك مالت مخنات تقطبة سبات بولكي كفري خلو حجي كوردينيشن يدلي مخون مالتي سلاز حجي نتي نزحقفات زي سرعات كأخمل خلالو مالتي ممكن تصعر نبعلو مالتي مالتي رجليت كتقبل تكقل لك مخناس ناي بي اب ترفي تمركوسه سرعتي يسرعت ناي ولك مالتي سلازي اتي منجست خاني نزي ناي قلي صلات كقاصرو ريجولاتوري سيستم مالا ريجولاتوري رول كتصاوت كخل الله مالتي حجي حدا كابت ريجولاتوري تاشمو صوت زخل تايو انتاي الله زي اكسترناليستس بحلو سبيل اور افكت مالتي تاي مالتي حجي اتي ناي بحتي صلات كفر خلو لمثالي حدا ناي حاتين مفري زلو تكال نحر وسيدنا مالت حاتين فر مالتيو حاتين خفري نتحاتين كابتي معادن مسرحو حاتين نخفري تعيش ميرليو مالتي مثالي ناي ساعات منش يرليو مالتي سلازي زي فهم كندد يخيليو كاله تعيش مقبر خيلي سلازي انتايو كاو زفري حاتين طراي يكون تفرسي نتي اير زبكن
بوليشن مالتي بكلا ون يفر مالتي ويكعني رسحات ناي تكار ساعات يلو حجي إذا بوليشن إذا حجي نخلق تنكف اليو بتعالوتا مالتي سلازي حجي كون حد أخوينو إتي منجستي نزي كقاعد عصير خيلي مالتي سلازي ترى لو مالتي زي حجي سلازي مخناتس بتي تكالتي ب نيجاتيف زصلو ويكا بعلوتا زصلو أكلات كم يجرم من سم حجي كاز زغلو زبل حجي إتي منجستي يسرع مالتي بانت أروين أون تاوز خورين زي سبيل اور افكت لو مالتي مالتي بعون تاون صلو مالتي حجي مثال اديوكيشن حد هاوي مالتي تعنا كومي مالتي حد حبرست عند حد اخوينو تطعي تعنا زلو اكل نسطرا يكون زخسب تحبرسب بول زخسب مالتي تمرتون لقعهم حدا سب نحتما هيرو نعو طرا يكون تحبرسب تك سلازي حجي بول خاتمهار نحرل كايو يتوصعيتات مالتي زي برايفت كوست اوف اديوكيشن زبحال مالتي وصعيتات نعخا نختمهار توصعيتاتن السخات رخو مخسبن نويني تترخو مخسب زو حدا سلازخونه نسخه منالبات بزح تفرع يتقلني خا مالتي مالت بزح اب نفسها انفست تقبر سلازي تقل يتي منجستي حجي نزي كمال خخل على مالتي حجي بوزيتيف اند نيجاتيف اكسترنال تسنبلو مالتي نو سلازي حجي جن تاخ نستبعل لا زلنا برايفت سيكتور تقند افراي سلت منجستي جن ترالو مالتي سلازي حجي كمي يو مو ابتي قطبا يدو تزبل كرينا مالتي بس ناي منجستي مستي سرعنا ارترا تحينا كرينا مالتي جن اتي ميكسد ايكونومي خل كلنا زي مخانو كردعنا له كم زبل كوا ملو بملو كوماند ايكونومي يلن ملو بملو ماركت ايكونومي يلن حوسواسي مالتي ولا امريكان دحرينايو كم زبلنايو حوسواسي سلازي بزح نجر تمنجست السرح سرحت له مالتي تزعبي سرح السرح خانتي ناي بحت صلاتي مالتي سلازي امريكا حجي كم ناي ماركت ايكونومي تبعي لي صوع مالتي زي مالت كن منجست امريكا يدي انتن مالت ايكونن صفحتي منجست امريكا يدوم يدو زتولو مالو مالتي مخناتو كم زبلنايو مثالي بولك ان حدا زفر خوين حجي زي مونوبولي خفطر خئلي سلازي مونوبولي خا ناي بعلو تاشملو مالتي سلازي نعو قاصر خلا انت تراست لوز بحال لالو بزعدي ممر قدم تدنجاي سلازي كل غزي حجي نعو زكاتاتن ناي منجست تكال الله مالتي سلازي حجي كلت تكالات بحدا مصين حدا خنا يخلاني نحجي مرجر قبراي عوساي يخلاني مخنياتو نتي انتي تراست حقي نعو نفرسان حجي مجمريا تي منجستي تعيش مزقبر مالت ترالو زي انتايو تحوشن واغان حد اني ست قبران حكوين قباي كاسيا سلازي غلا زي حجي ايفقدلني مالتي سلازي تي منجستو بزح تراعي زلو ولا نا امريكا منجستي ويكا سرعه قطباسي ماركت ايكونومي انتبلنا حوس واس مخانو كرسعنا له دحان بدفهم كتف عندي نرن مالت اندي زغنا دحان زي حجي ساعتنا قريبا دا كن ودينا سلازي حجي تحوساس كن بالكلنا حجي بزح مالت ناي كل تحوساس مخانا اقاطعمي سلازي اتي منجستي بخمي كواسع خمس خيلي زي حجي ابزي زقلصنا زلو زغلط كلكم مالتي حجي زي ما حجي بزعا بوليشن ابزي نزارم نرنا ابزي نهلكم مالتي سلازي اتي منجستي حجي مونوبولي زولكم زي حجي مالتي برايفت سيكتور قربه زي يخل على حجي مثال خم بحال ماي الكتريسيتي غاز زيهم حجي برايفت سيكتور مغراتو تي انيشال انفستمنت نبلو وي كاتي نا مجمراتي حدا تكال كفري زدليو نا مجمريا كفرو زلو عبي سلازخونه حجي بولك كفري يخل زي حجي تمنجستي بزي ترالو زي ناي تحت قرصي منصاف ترالو مالتيو سلازي حجي بزح غزي تمنجست عبي تراهم زلو عينغاغي جن كردعنا زلو منجستي ناي ولك تركيو
يسرح يكوننا نبل زلنا ولقي ناي ولق تكال كسرح زي يغلي يسرح مالتي سلازي عبي حجي تفللي حجي عبي ارترا زل حجي دكان ناي باني غيرو تسرعت بان الشيء سلازي حجي حدا ترى سبك قبرا زغل مالتي نو ازي حجي ناي تسرعت متتاو غبو خمسه يكون غبو يكون مالتي ابو يكون الحجي تعشو ناي ولق تكال كغورو زي يغلي خاتقبر مالتي سلازي يوم كعلو عبيتي ناي باليس لو ማለት ናይ ፊስካላዊ ፓሊሲ ሎ ገንዘባዊ ፓሊሲ ሎ ስለዚ ነቲ ቁጠባ ከተረጋግጥ ተኾንካ ሕጂ እዚ ክገብሮ ዝኽእል ሕጂ ስርዓት እዩ ማለት ትብል ናይ ውልቂ ኮነን ማለት እዩ ካራናትካ ሕጂ ናይ ኮኦርዲኔሽንን ናይ ምዋሃድን እዩ ዝኸውን ማለት ወይ ከዓኒ እቲ ውልቃዊ ትካል ክሰርሖ ዘይኽእል ስራሕ ኢኻ ትሰርሕ ማለት እዩ ሕጂ መብዛሕትኦም ኣብ ዓለም ዘለዉ ናይ ቁጠባ ሜላታት ሕውስዋስ እዮም ዝበልናዮም እዚ ሕጂ ከም ኣብነት ክንወስዶ ንኽእል ኢና ንምሳሌ እዚኦም ሕጂ ናይ መንግስቲ ተራ ኣብ ቁጠባ እዩ ዘርእየና ዘሎ ሕጂ ማለት እዩ በዓል ኣየርላንድ ሕጂ ካብ 50 ሚእታዊት ንላዕሊ ሕጂ መብዛሕትአን ናይ ኣውሮጳ ሃገራት ኣብአን ማለት እዩ ሕጂ እንድሕር ርኢና እዚኦም ኩለን ናይ ኣውሮጳ ሃገራት ዳርጋ መብዛሕትአን ከምኡ እየን ማለት እዩ ዝወሓደ ዘለዎን እዚአንን ምናልባት ግዜ ስለዘይብለይ እምበር ኣብ ዝመት ዘሎ ከሪአኩም እየ ኤርትራ 27 ሚእታዊት ናይ ኤርትራ ሕጂ ታሕቲ ዘላ ማለት እዩ ሕጂ ግን እንታይ እዩ ዘርእየና እቲ መንግስቲ ኣብቲ ቁጠባ ዓብይ ተራ ከም ዘለዎ እዩ ዘርእየና ማለት እዩ ስለዚ ግን ተርኡናቱ ኣብ እንታይ እዩ ኣብቲ ዓይነት ሕጂ እንታይ ዓይነት ምትእትታዊ ገብር እዩ ሕጂ ስለዚ ሕጂ ግዜ ኣኽለና ስለ ዘሎ ካልእ ከዓ መደብ ስለ ዘለሃኒ ሕጂ ዝብሎ ዘሎ ካልእ መደብ ስለ ዘሎ እዩ ማለት እዩ እዚ ሕጂ ዳ ሕውስዋስ ትበሃል ቁጠባ ብዛዕባዓ ዝያዳ ክንዛረብ ኢና ምስ ናይ ኤርትራ ተሓሒዝና ማለት እዩ ስለዚ ሕጂ እቲ ቁጠባ ክንክተሎ ዘለና እዚ ሕውስዋስ ናይ ሕውስዋስ ቁጠባ ስለ ዝኾነ ሕጂ ኣብ ኤርትራ ዘሎ ናይ ሕውስዋስ ቁጠባ ድዩ ዝብል ክንምልስ ኢና ማለት እዩ ሕጂ ብመንፅር እዚ ማለት እዩ መንግስቲ ኢዱ ክእቱ ኣለዎ ወይ ከዓ ስርዓተ ምሕደራ ኢዱ ክእቱ ኣለዎ ክንብል ከለና ኢዱ ክእትወሎም ዝግብኦም ናይ ቁጠባ ኩነታት እንታይ እዮም ኣበይኦም ዝብል ሕቶ ኢና ክንምልስ ዘለና ማለት እዩ ስለዚ ብመንፅር ስንዑ ስለዚ ንምልስ ሕጂ ኣብዚኣ ክንውዳእ እሞ ይድውለይ ስለ ዘለዎ መደብ ካልእ ስለ ዘለኒ ሕጂ ስለዚ ታይሽሞ ክንገብር ኢና ኣብቲ ቅፅል ነዚኣ ለኪምና ማለት ሕጂ ኣብ ኤርትራ ዘሎ ስርዓት ቁጠባ እንታይ እዩ ኣብ ኤርትራ ዘሎ ስርዓት እንታይ ንበሎ በዚ ክንብሎ ፀናሕናሲ እንታይ ንበሎ ዝብል ሕቶ ክንምልስ ክንፍትንና ሳክቲዝም እዩ ምናልባት ኣብዚኡ ተእትዎ ኣይኮነን ግን እንታይ እዩ ዝብል ንሱ ናይ ሕውስዋስ ቁጠባ ሜላ እዩ ዝኽተል ክብል ዝደሊ ማለት እዩ ሕጂ ነቲ ኣብቲ ቁጠባ ምትእትታዊ ዝገብሮ ከዓኒ ንዕኡ ኩን ክገብሮ ወይ ከዓ ምኹኑይ ክገብሮ እዩ ዝፍትን ማለት እዩ ሕጂ ንዕኡ ክንብትኖ ኢና ድሓር እቲ ትኽክል ኣብ መፃኢ ግዜ ክንክተሎ ዝግባአና ንስ እዩ እንታይ እዩ ትረብሕኡ እንታይ እዩ እቲ ድኹም ጎኑ ኸን እቲ ናይ ቁጠባ ናይ ሕውስዋስ ዝብል ድሓር እንታይ ኢና ክንርኢ ኣብ ዝመፅ ዘሎ ማለት እዩ ብዓይኒ ምዕባሌ ኤርትራ እንታይ ፀጋታት ኣለዋ ስለዚ ትደራኺ ንምዕባሌ ዝኾነ ፀጋታት ናይ ኤርትራ እንታይ እዩ ብኸመይ ኢኻ ክትጥቀመሉ ትኽእል ብመንፅር እዚ ማለት እዩ ስለዚ ታራ ናይ ስርዓተ ምሕደራ እንታይ ይኸውን ታራ ናይቲ ግሊ እንታይ ክኸውን ዝብል ኣነፂርና ብመሰረቱ ኸኒ ንምዕባለ ደራኺ ዝኾኑ ፀጋታት ኣለዋ እንታይ እዮም ዝመስሉ ከመይ እዮም ኣብ እንታይ ኩነታት ኣለዉ ዝብሉ ሕቶ ክንምልስ ኢና ማለት እዩ ስለዚ ንሕጂ ኣብዚኣ ተኣኽለና እሞ መምህር ምክንያቱ ድውሎ ኣሎ ካልእ መደብ ከዓ ኣለና ሕጂ ኢሚድየትሊ ሕጂ ሰዓት 2 ክጅምር ፅቡቅ ናኖ ሶሪ ምናልባት ስለዘይነገርኩም ሕጂ ተረቢሾም ሕጂ ታሽም ዝገብሩ ዘለዎ ማለት እዮም ግርም ሰላም ኣይነው ንውሕ ኢላ ኣሕዋት ብሓቂ ይቕረታ ግን እቲ ኣብኡ ዝነበረ እንተሪኢኹሞ ኩሉ ኣጅቦ እዩ ኣጅቦ ዝበሃል እቲ ዝመቀረ ወይ ከዓ ላህመት ክንብላ ዳሓን ካብ ኣጅቦ ላህመት ይበሃል ላህመት እቲ ካብ ፀባ ትረኽቦ ኣዝዩ ዝበለፀ ዓይነት መቐረት ዘለዎ ወይ ከዓ እቲ ሃይስት ፕሮቲን ዘለዎ እዩ እታ ፀባ ተፍልሓ እሞ ምስ ኣፍላሕካ ከም ወይ ዶክተር ዝብሎ ነበረ ወዲ ሓረስታይ ምዃን ወዲ ሓረስታይ ብሓረስታይ ኢኻ ኤግዛምፕል ተምፅእ ምስ ፈልሐት ቁርብ ዝግ ተብላ ድሕሪ ዝግ ኣቢልካ ኣብ ላዕሊ ላህመት ተምፅያ
that is the protein like I don't know انت تعك النساس العلى خندي percent علوا مبلنا مالتي ስለዚህ ጽቡቅ ይነሩ ንሱ xab ዝነበረ ነዊሒኡ of course ሰዓትን ገለን ሰዓትን 50 ደቂቃ ወሲድና ኢና ግን ቀስ እንዳበልኩም ፓርቲ ረአይዎ ጽብጥ ሕቶ ያ ተላዒላ ዘላ ኣብዚ ሓለፈ እንታይ ነሩ እንታይ ያጋጢምና ሕጂኸ እንታይ ክንመሃር ኣለና እቲ ናህና ዘሎ ጸጋታት እንታይ ዓሳና እንታይ መስል ባሕርና እንታይ መስል መዓቲ ጽቡቕ ዘሎ ሕርሻና እንታይ መስል ነዚ ኩሉ ዝመጽእ ሕቶታት ስለንምልሶ ፕሊስ ሕዋት ከም ኣብ ዝቕጽል መደብ ክንገብርና ምስ ዶክተር ወይ ከዓ ምስ ፕሮፌሰር ገብረ ማለት እዩ then ኣብዚ መጽእ more focus ናህና እንዳተኣሳሰርና ክሳብ ስለንኸይድ ምሳና ሕበሩ ምሳና ንዑ كل شيء زي حبشة education مالت حبشة education ممهاري حوات ناي تمرت خصاب زخونة اتي ناي من اسي من قحيو وكان اي زخونة سب من قحيو ابزي بزح كومنت تصبق كومنت تهبول له please Sammy one of them inbox كبر اللي تمالون inbox اللي كانيرا you are I think so you are economist inbox كبر اللي نابتي في فيسبوك ماسنجر as disabilities formula I just needed lecture قبر زخل سب lecture قبر እዚ ገና ናብ ተሓፀርቲ ተሓቱ ሰባት ኣለኹም ናይ 10 ደቂቃ ናይ 20 ደቂቃ ግበሮ ገለገለ ትብሉና ብዙሓት ኣለኹም እዚኣ ትምህርቲ እያ ኤዱኬሽን ድሕር ኮይኑ ሓፂር ዝበሃል የለን ብዛዕባ ኤዱኬሽን ኩሉ ትፎሎ ሰንተንስስ ወይ ከዓ ትፎሎ ሓሳብስ ክቋረፀና ኣይንደለና ብስነ ስርዓት ፎሎ እንዳገበረ ኩሉ ክመፅእ ሽዑ ኣብ ተሓፂር ንብሎ ዘለና ግዜ ክንመፅእ ንሕዋት ተሓፂር ዝበሃል ንኣብነት ከምዚ ሕጂ ዝግለጽ ነበረ 3 ዓይነት ርኢና ወይ ከዓ 4 ዓይነት ርኢና ቤና ንዓፍን ጭላ ብልካ ምምፃእ ቀላል እያ ግን እቲ ስርዓት ኣካይዳ እንዳተኣሳሰረ ስለዝኸይድ ይቁርብ ሽግር ዘሎ ኣብ መጻኢ እዚ ሰብዚ ነዚ እንድሕሪኡ ድሕር ሳመሪ ክንገብሮ ኢና እንታይ ኢና ክንገብሮ ሳመሪ like mixed economy እንታይ ኣበይና ኣምፅእ ከነብላ ኢና